ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? ሎሚ ኸኣ ሓደ ዕዱም ጋሻ ሒዝናልኩም መጺና ኣለና። ጋሻና ደራሲ ናይ ኣብ ወርሒ 4 ናይዚ ዓመት እዚ ንሕትመት ዝበቕዐት መጽሓፍ እጃመይ እዩ። ኣቐዲመ ነዚ ቃለ መሕትት ከነካይድ ንዝሃብካና ዕድል ብስመይን ብስም ተኸታተልቲ ሲነማ ሰመረን ከመስግነካ ይፈቱ። መጀመርያ ምስ ስምካን ድሕረ ባይታኻን ክተላልየና። ኣነ እውን የቐንየለይ ነዚ ዕድል ዝሃብኩምኒ፣ ክብረት ሃበለይ፣ ነመስግን። ስመይ በቲ መበቆላዊ ስመይ ክጅምር፣ ምኽንያቱ ምስ ተወለድኩ ሲ ኣደይ ድሕሪ ሓሙሽተ ደቂ ኣዋልድ ስለ ዝወለደትኒ ደሳለ እያ ኢላትኒ፣ ደስ ኢልዋ ማለት እዩ። ብኸምኡ እየ ተጠሚቐ። ስለዚ ደሳለ ብርሃነ ኣባይ ይበሃል። ካብ ኣደይ ለተቓል መስመር ኣብ ኣቦይ ብርሃነ ኣባይ እየ ተወሊደ። ኣብ 1958 ወርሒ 11 ዕለት 30 ተወሊደ ማለት እዩ። ብልክዕ ንምዃን ሕዳር ጽዮን፣ እዚ ጽባሕ ዝመጽእ ዘሎ ንግደት ናይ ኣስመራ፣ ሕዳር ጽዮን ሽዑ እየ ተወሊደ። 67 ዓመት ከብዕል እየ ማለት እዩ ድሕሪ ወርሒ። ጽቡቕ። ድሕሪ ወርሕስ በርዝደይ ክንዕደም ኢና ማለት እዩ። ዕለተ ልደት። ስለዚ ኣብ ቁሸት ተወሊደ ዓብየ። ትምህርቲ መባእታ ደረጃ ቀዳማይ ክሳብ ራብዓይ ኣብ ቤት ትምህርቲ ዳዕሮ ጳውሎስ፣ ሓምሻይ ሻድሻይ ኣብ ቤት ትምህርቲ ጻዕዳ ክርስትያን፣ ሻብዓይ ሻምናይ ኣብ ኣጋዝያን፣ እዚ ሕጂ ቤት ትምህርቲ ማእከላይ ደረጃ ባሕቲ መስከረም ዝብል ዕዳጋ ሓሙስ ዘሎ፣ ካልኣይ ደረጃ ኸኣ ናይ ሕጂ ቀይሕ ባሕሪ ናይ ቀደም ቀዳማዊ ሃይለ ስላሴ ካልኣይ ደረጃ ተማሂረ። እዚ እቲ ሕርሻዊ ክስታይ እናተማሃርኩ ኸኣ ሓርስ ነይረ ማለት እዩ። ጽቡቕ። ሕጂ ኣብ ገበር ናይዛ መጽሓፍ ግን ደራሲ ዳንኤል ብርሃነ እያ ትብል ዘላ። ብኣየናይ ሽም ኢና ክንሕዝ ሕጂ ንሕና? ሕጂ ዳንኤል እቲ ሕጋዊ ስም እዩ። ጽቡቕ። ምኽንያቱ ውድብ ዝሃበኒ ስም ናይ ኮድ ስም ስለ ዝኾነ፣ እቲ ቀንዲ ሽመይ ስለ ዝተቐየረ ማለት እዩ። ኣብ ቃልሲ ዳንኤል ማዕቢሉ ድሕሪ ናጽነት ሽዑ ኩሉ ኣብ ሜዳ ዝተመዝገበ ኦርኒክ ናይ በዓልቲ ቤተይ ይኹን ናይ ደቀይ ብዳንኤል ስለ ዝብል፣ ካብ ንዑ ንምቕያር ነዚ ዝተለምደ ሽም ሕጋዊ መገዲ ልቢስካ ኣብ ቤት ፍርዲ ምጽዳቑ ዝቐለለ ኮይኑ ስለ ዝረኸብኩዎ፣ ዳንኤል ሕጋዊ ሽም ለቢሰ ማለት እዩ። ስለዚ እየ ዳንኤል ብርሃነ ዝበሃል ሕጂ። ጽቡቕ። ሕጂ ነዚ ቃለ መሕትት ብኣቶ ዳንኤል እንተኸድናዮ ክሓይሽ እዩ ማለት እዩ። ሕራይ፣ ጽቡቕ። ሕራይ፣ ኣቶ ዳንኤል፣ ኣብዚ ቀረባ ግዜ መጽሓፍ እጃመይ ምርኩስ ብምግባር ምስ ኤሪትሪያን ሜድያ ኔትወርክ ዘካየድካዮ ቃለ መሕትት ተዓዚበ ነይረ። ኣዝዩ ጽቡቕ መደብ እዩ ነይሩ። እንተኾነ መጽሓፍ እጃመይ ብሓደ ወይ ክልተ ቃለ መሕትት ተተንቲና ትሕለፍ መጽሓፍ ኣይኮነትን። ምኽንያቱ ብዙሕ ታሪኽ እያ ሓቒፋ ዘላ። ናይ መበቆል ታሪኽ ኣሎ፣ ስድራን ሓዳርን ኣሎ፣ ሕርሻ፣ ብዓቢኡ ኸኣ ናይ ሓፋሽ ውድባት ኣበርክቶኻ ኣብ ቃልሲ ማለት እዩ ተሓቒፉ ኣሎ። ንሕና እውን ካብታ መጽሓፍ ከይወጻና ንተራን ኣበርክቶን ስድራ ቤትካ ክንድህስስ ኢና። እስከ ተረኦም ኣብ ኩሉ ጉዕዞኻ ብሓፈሻ፣ ኣብ ጉዕዞኻ ናይ ቃልሲ ንናጽነት ድማ ብፍላይ ከመይ እዩ ነይሩ? እወ፣ ሕጂ ኣቦይ ሸቃላይ እዩ ነይሩ። ዋላ ኣብ ቁሸት ናብራ ናይ ሓረስታይ ዋላ እኳ ተነብረ፣ ሰራሕተኛ ናይ ፓብሊክ ወርክስ፣ እዚ ህንፃ ማለት እዩ፣ ህንፃ ፅርግያ ስለ ዝነበረ፣ ኣንቋዕቋዕታ ናይ ትምህርቲ ነይርዎ። ዝኾነ ሰብ ናይ ትምህርቲ ዕድል ረክብ ኣይነበረን ኣብ ዕድሜና፣ ውሑዳት። ስለዚ ከም ሸቃላይ መጠን ብዛዕባ ትምህርቲ ዝግደስ ስለ ዝነበረ፣ ኣነ ራብዓይ መትለኣ ሓብተይ ኣላ፣ ብህይወት፣ ህይወት ብርሃነ ትበሃል ዝነበረት፣ ሕጂ ብህይወት የላን ማለት እዩ። ንሳ እያ ጀሚራቶ ትምህርቲ። ትምህርቲ ብትምህርቱ ደቂ ተባዕትዮ ጥራይ ተሓዚኡ ዝነበረ፣ ብፍሉይ ግን ንሳ ካብ ደቂ ኣንስትዮ ቀዳሞት ተምሃሮ ሕጂ ነይራ። ስለዚ ድሕሪኣ ከዓ ምዕባይ ዘውዲ ሓፍተይን ኣናን ከዓ ድሕሪኣ ስዒብና ማለት እዩ። ስለዚ እቲ ንትምህርቲ ዝወፍር ነበረ መንእሰይ ኣዝዩ ውሑድ እዩ። ስለዚ ምስ ናይ ሕርሻ ናብራ፣ ምስ ናይ ገጠር ናብራ፣ ገጠር ዲና ክንብሎ ኣስመራ፣ ሓዲግ ብቁሸሲ ከባቢ ኣስመራ። እወ፣ ኣብ ክልቲኡ ተሓናፈፀ እዩ። ናይ ሕርሻ ኣብ ዓዲ ስለ ንነብር፣ ብሓረስቶት ይፅዋዕ እቲ ከባቢ። ዝበዝሑ ከዓ ሸቃሎ ኮይኖም ብሽክለታ ወፊሮም ከተማ ሰሪሖም ዝመላለሱ ነዳቆ፣ ሚነዋለ፣ ገለመለ ዝኣመሰሉ ስለ ዝኾኑ፣ ሕጂ እቲ ዝተሓናፈፀ እዩ ነይሩ እቲ ማሕበራዊ ቁጠባ ኣቋውማ ናይቲ ዓዲ ማለት እዩ። ስለዚ በዚ ዕድል ናይ ኣቦይ፣ ናይ ትምህርቲ ድሌት ብኡ ዕድል ረኺበ። ሕጂ ምስ ምዕባየይ ኣብ 1964 ቀዳማይ ክፍሊ ጀሚረ ማለት እዩ፣ ወዲ 6 ዓመት ከለኹ። ስለዚ ብኸምዚ ጀሚርና፣ ከምዚ ዝበልኩ ከድና ከድና ኣብ መንጎ ሕጂ ኣቦይ ገያሻይ ስለ ዝነበረ፣ ንጋሽ ባርካ፣ ንሳሕል፣ በዚ ሰምሃር ገለመለ እናኸደ፣ መገዲ ፅርግያ ፀርግ ስለ ዝነበረ፣ ቡልዶዘር ኦፐሬተር ስለ ዝነበረ፣ ከምዚ ናይ ሕጂ ናይ ዓዲ ሃሎ ፕሮጀክትታት ዝበሃል ዓበይቲ ማሽነሪ ከምኡ ይዝውር ስለ ዝነበረ፣ እዚ ዓበይቲ ፅርግያታት ናይ በረኻታት ኤርትራ ንሱ ይፀርጎ ነይሩ። ስለዚ ዝበዝሕ ግዜ ገይሹ ክምለስ ከሎ ጥራይ ኢና ንረኽቦ እምበር፣ ሕጂ እቲ ናይ ሕርሻ ነቲ ጉርሁኡስ ኣነ ወዲ 12 ዓመት ከለኹ የላምደኒ ስለ ዝነበረ፣ ኦልሬዲ ማሕረስ ባዕለይ ርእሰይ ክኢለ ኸይድ ነይረ። ስለዚ በቲ መሃር በቲ ሓርስ ክልቲኡ እናፈራረቑ። ሕጂ ከምዚ እናኾነ፣ ተሓዋወሰ ናይ ሕርሻን ናይ ትምህርትን ከምኡ እናበልኩ ክልቲኡ ተጣምሮ ነርካ። እወ። ሕጂ ኣብዚ ከምዚ እናኸድና ከለና ኣብ 1974 ሰውራ ኤርትራ ናብ ኣስመራ ክቀላቐል ይጅምር ማለት እዩ። ኣብ ከባቢ ሕጂ ጻዕዳ ክርስትያን፣ ኣብ ዓዲ ቁንፂ፣ ጻዕዘጋ ዝበሃል ቦታታት ጀብሃ በዚ ሰሜናዊ ወገን በዓል እምባደርሆ፣ በዓል በለዛ፣ ከርመሽም ከዓ ሻዕብያ ዝበሃል ሓይልታት ከለዎ ማለት እዩ። ቀላቐሉ ምስ ጀመሩ ሽዑ እቲ ጽልዋ ይነፍስ ነይሩ። ናብኡ ወፃ፣ ኣዘንቢለ ማለት እዩ። ናብ ቃልሲ እውን እቲ ትምህርቲ ሓጊዙ ንኸውን ይኽእል እዩ። እሱ እውን ክጸልወኒ ጀሚሩ። ስለዚ እቲ ዝዓበየ ኣብዛ መፅሓፈይ ጠቒሰዮ ዘለኹ፣ ዋላ እኳ እቲ ኣመዓባብላ ናይ ናብራይ እንተገለፅኩ፣ እቲ ዝዓበየ ክፋልሲ ቀንዲ ዒላማይ ነቲ ዝተኻየደ ቃልሲ ንምግላፅ እዩ ነይሩ። ስለ ዝኾነ ኣብ ህዝባዊ ሓይልታት ቀዳማይ ፈጣሪየይ ህዝባዊ ሓይልታት ክኣቱ ዝገበረኒ ተኽለማርያም ተኸስተ ዝበሃል ስዉእ እዩ። ተኽለማርያም ተኸስተ፣ መታን ፅቡቅ ጌርና ክንፈልጦ፣ ሓዉ የማነ ተኸስተ፣ ኦሎምፒካዊ ተቐዳዳማይ ብሽግለታ የማነ ተኸስተ ሓዉ እዩ። ስለዚ ኣነ ንየማነን መሳቱ ኢና፣ ጎረባብቲ ኢና፣ ብሓደ ዓቢና። ተኽለማርያም ከዓ ምዕባይና ማለት እዩ፣ ብ2 ዓመት ዓብየና። ስለዚ ካብ ዕርክነት ኣነሲ ካብ ምስ የማነስ ምስ ተኽለማርያም እዩ ዝያዳ ፈትወኒ ነይሩ። ከም ንእሽቶ፣ ድሒረይ ከዓ ስለ ዝጀመሩ፣ ድሕሪ 4 ዓመት ድሕረይ ስለ ዝጀመሩ ትምህርቲ፣ ይሕግዞ ነይረ፣ ሆምወርክ ገለመለ ይሕግዞ። ሕጂ ፈትወኒ ነይሩ ተኽሊ። ሽዑ 74 ኣብቲ መወዳእታ ርብዒ ወዲብኒ ማለት እዩ፣ ህዝባዊ ሓይልታት። 74። ገና ወዲ ክንደይ ዓመት ነርካ ሽዑ? ሽዑ 16 ዓመት ነይረ። ወዲ 16 ዓመት ሲ ተወዲብካ? እወ፣ ተወዲበ። ብመገዲ ማለት እዩ። ሕጂ እታ 75 መፅሄት እናምፀ፣ መምርሕታት ናይ ምስጢራዊ ተጋዳላይ እናምፀ፣ ንዕኡ ኣንቢብካ ክትመልሶ ስለ ዘለካ፣ ንዕኡ ኣብ ጥራዝ እናገልበጥኩ፣ ተጠንቂቐ ብምስጢር እናሓዝኩ ክመሃርን ከፅንዕን፣ 1975 ሲ ዳርጋ ናይ ታዕሊም እዋነይ ክብላ ክእል። ከምዚ እናኸና ሕጂ ኣብ 1976 ተኽለማርያም ክስለፍ ምዃኑ ይነግረኒ። ምስ ሊቆም ዝበሃል ወዲ ዓድና ዲያቆን እዩ። ቀሺ እውን ዝብል ሳጓ ነይርዎ፣ ግን ናብ ቁሸት ብሊቆም እዩ ዝፍለጥ። ተኽላይ ተስፋይ ንጉሰ ዝበሃል ማለት እዩ። እሱ ኣያይ ንዓይ ወዲ ብ6 ዓመት ብ8 ዓመት ዓብየኒ። ስለዚ ምትእስሳር ስለ ዝነበሮም ተኽሊትን ሊቆምን ብሓደ መስመር ይንቀሳቐሱ ስለ ዝነበሩ ምስኡ ገዲፍኒ ከይዱ ተኽለማርያም ኣረኪብኒ። እዚ ኣብ 75 ምስ ሊቆም ምስ ቀጸልና ቁሩብ፣ ደይ ክሳይ ተሰሚዕኒ ማለት ኣነሲ መዘናይ ስለ ዘይኮነ መብዛሕትኡ ናብ ክሳይ ከተማ ስለ ዝውዕል ብዙሕ ኣይመቆንን ትርክባት ምስኡ። ስለዚ ሓፍተይ ዘውዲ ብርሃነ ምዕባይ ማለት እዩ። ንሳ ኦልሬዲ ተወዲባ ስዋ ሓይልታት ንሳ እውን ክትቅፅል ፀኒሓ። 76 እየ ትብል ዘለኹ ሕጂ። ተኽሊት ምስ ከደ። 76 እወ። እወ። ንሳ ከም ኣበየናይ ግዜ እያ ተወዲባ? 75 ቅድመይ ማለት እዩ። ቅድሜኻ ሓንቲ ዓመት። እወ። ሕጂ ኣብ 75 ርክብ ስለ ዝነበራ ምስ ሜዳ ምስ ሃብተኣብ ዝብሉ ወዳቢ ብሂወት ዘሎ እስካብ ሕጂ ኣመሓዳሪ ዞባ ደቡብ ዘሎ ንሱ እዩ ወዳቢ ናይ ባዶ ሽዱሽተ ነይሩ ከባቢ ኣስመራ። ምስኡ ርክብ ስለ ዝነበራ፣ ተኽለማርያም ገዲፍኒ ምስ ሊቆም ገዲፍኒ ከይዱ። ሕጂ ኣነ ግን ናተይ መስመር ክኸፍት ዘለኹም እንታይ ክገብር ኢለያ ንሃብተኣብ ከራኽበካ ኢላ ቆፀራ ሒዛ ኣራኺባህኒ። በዚ እየ ሕጂ ኣብ 75 ካልእ መስመር ዝኸፍት። ናይ በይንኻ? ብኸመይ ኢኻ ዘውዲ ውድብቲ ከም ዝኾነት ፈሊጥካ? መን? ዘውዲ ተወዲባ ከም ዝነበረት ብኸመይ ፈሊጥካ? ወይ ኣሕዋት እንዲና። ዋላ ከይፈለጥኩስ ከምዚ ሳይ ነይርኒ እሞ ገለ ስለ ዝበልኩዋስ ናይ ሕውነት እዩ ማለት እዩ። ኣሃ፣ እወ፣ ሳይና። እወ። እሳ እውን ተረዲኣትኒ። እወ። ግምት እውን ነይርዋ ክኸውን ይኽእል። ከተራኸበኒ ተተኣሳስረኒ ማለት እዩ። ሕጂ፣ ኣቐዲመ ሕጂ ንተኽለማርያም እያ ክገልፆ ዘለኒ ከም ስዉእ ጅግና፣ ብጅግንነት እዩ ሓሊፉ። ቀዳማይ ወራር፣ ብዶብ ናይ በዓል ጾሮና፣ በዓል ጎሮ ስርናይ ዝበሃል ሽሾ ሰራዊት ናይ ሓረስቶት ሓዘስ ኣፅዋር ናይ፣ ማለት ናይ ሓረስቶት ክሳይ እዩ ነይሩ። ቀዳማይ ወራር ዝበሃል ንሱ እዩ። ሽዑ ኣብ መቐርካ ገይሩ ኣንሰባ ብኡ ገይሩ ንኸረን ክወርድ ጸላኢ ቀዳማይ ወራር ካብ ዶባት ናይ ኤርትራን ትግራይን እዩ ጀሚሩ። እቲ ሽሾ ሰራዊት ቁሩብ ደፊኡ እናደፍአ መጺኡ ኣብ ዓንሰባ ሽዑ፣ ኣብ መቐርካ፣ ምስ ታንክታት እናወረደ ንኸረን ገጹ ከብል ከሎ ኣብኣ እያ ተኸርቲማ እታ ቀዳማይ ወራር ትበሃል ኣብ መቐርካ። ተኽሊት ሕጂ ኣብዚኣ እዩ ዝስዋእ ብጅግንነት። ታንክታት ዝነበራ፣ ሓደ ካብተን ታንክታት ዝውግኦም ዝነበራ ንዓ ቦምባ ደይቡ ዘሊሉ ውሽጣ ቦምባ ረኪዑ ምስኣ እዩ ሓሪሩ። ሕጂ፣ መስዋእቱ፣ ናይ ሓደ ኣብነት ካብቶም ብዙሓት ጀጋኑ ኤርትራ ዝወሰደቶም ብመስዋእቲ ዝኸፈሉላ ሓደ ካብኦም ምዃኑ ብሓበን እዝክሮ ደሊ። ስለዚ፣ ሓድሽ መስመር ከፊተ ኣብ ዓዲ ወስሉስ ቆፀራ ሒዙለይ ኣብኡ ከይደ ማለት እዩ። ሕጂ ኣብ 75 ኢና ዘለና። 75 ኣብ ሃብተኣብ ርክብ ምስ ጀመርኩ፣ ጽሑፋት መምርሒ ናይ ምስጢራዊ ተጋዳላይ፣ ይህበኒ። ንዑ ኣንብቦ፣ እመልሶ፣ መጽሔታት ይህበኒ፣ ኣንብቦ፣ መርመራ እውን የዳልወለይ ነይሩ። ብግቡእ ዝእረም ከምዚ ናይ መምህር ቀይሕ ቢሮ እረሞ። ስለዚ ኣንፈተይ ምስ ረኣየ ሽዑ ኣብ 76 ናይ መፈተኒ መደብ ይህበኒ ማለት እዩ። እቲ ቀዳማይ ሳይ ዝገበርናዮ ኣብ ኣሜሪካውያን ኣብ ኤርትራ ከለዉ እዚ ትራካት ካብ ቃኘው ሬድዮ መሪናዮ ኣትሒዝካ ኣብ ከባቢ ከዓ ትራክ ኤ፣ ትራክ ቢ፣ ትራክ ሲ፣ ትራክ ኤፍ፣ ትራክ ዲ ዝበሃላ ትራካት ነይሮም። ሕጂ ኣብ ዓሸ ጎልጎል እታ ትራክ ዲ ትበሃል ኣብ ዓሸ ጎልጎል ዝነበረት እያ። ሕጂ ኣብኡ ብዙሕ ኣጋንእ ናይ ናፍታ ነይሩ። ሽዑ ኣሜሪካውያን ገዲፎሞ ዝወፁ ስለ ዝነበሩ ንኤርትራ ኣብኡ ዝነበረ ነዳዲ ክንወስድ ኣጽናዓዮ። ዓረብያታት ሓደ 20 ዝኾና ብፈረስ ዝኩተታ ኣርባዕተ እግረን ኣለዋ ገሊአን፣ ገሊአን ከዓ ክልተ እግረን። እዚአን ኣብ ውጀ ኳደረ ገይረ ስለ ዘለኹ ንስኻ ካብ ዓሻ ጎልጎል መሊአን ዝብገሳ ዓረብያ ብጻዕዳ ክርስታን ኣቢለን ንካርናሽን ክሰግራ ስለ ዘለወን ክሳብ ጻዕዳ ክርስትያን ዘሎ እናተኸታተልካ መገዲ ከይእለ ወይ ዝተባላሸዋ ዝድፍኣ ድሕሪት ተረፋ ቅድሚት ንድሕሪት እናበልካ ተኸታተልካ ኣብ ጻዕዳ ክርስትያን መደብካ ይብለኒ። እዚኣ ጌርና ቀዳማይ ስራሕ እዚኣ፣ እዚኣ ብዓወት ፈጺምናያ። ነዚኣ ብሓላፍነት ክትዋጻእስ ብእምነት ሂብካ ማለት እዩ። እያ። ስድራ ፈልጡ ነይሮም ዶ ሕጂ? ኣይፈለጡን ገና። ክሳብ ሽዑ ኣይፈለጡ። ኣይፈልጡን እዮም። ጎኒ ጎኒ እቲ ናይ ሕርሻ፣ እቲ ናይ ትምህርቲ እንዳካየድካ ኢኻ ኣብ ልዕሊኡ እዚ ናይ ሓፋሽ ውድባት ስራሕ ትሰርሕ ነርካ ማለት እዩ። ሕጂ እቲ ሽዑ ዝተጓረተ እተን ኣርባዕተ እግረን ዓረብያ ኣርባዕተ ፊስቶ ትሕዛ ነይረን። እተን ንኣሽቱ ከዓ እተን ክልተ እግረን ከዓ ኣብ ቅድሚት ሓንቲ ካልእ ክልተ። ሕጂ ዳርጋ 20 እንድሕር ኮይነንሲ ብኣቨሬጅ እተን 20 ኣብ ሰለስተ እንድሕር ፅዒንካ ሂብካየንሲ ዳርጋ 60 በራሚል ክሳብ 70 ዝኸውን በራሚል ነናይ 200 ሊትሮ ነዳዲ መሊኡ ተገይሩ ማለት እዩ። ስለዚ ኣነ እዚኣ ገይረ ወዲኤ ንቆሸተይ ከይወግሐ ብርህ ክብል ከሎ ተመሊስና። ክረምቲ እዩ ነይሩ፣ ሕጂ እዋን ዝራእ ዝራእ እዩ ነይሩ ዝከረኒ እዩ። እዚኣ ምስ ኮነት ሕጂ እቲ ርክባት ቀፂሉ ካልእ መደብ ከዓ ይሰርዓለይ ማለት እዩ። ኣብዚ ካብ እንዳ ጥሮታ እዚ ቤት ማእሰር ሰምበል ካብኡ ጀሚርካ ሩባ ናይ መበላ እዚ ሕጂ ቴክኖ ጋርደን ዘሎ ብኡ ቆሪፁ መገዲ ፅርግያ ኣሰግዶ ፃዕዳ ክርስትያን ዘሎ ኣብኡ ብሓንሳብ ምስቲ ብቪላጆ ዝወርድ ማይ በላን ብሰምበል ዝወርድ ማይ በላን ዝራኸበሉ ፍታ ቢንቶ ናይ ፃዕዳ ክርስትያን ከባቢ ዕናጉዶ ማለት እዩ። ኣብኣ እየን ዝራኸባ እተን ክሳይ። ኣብዚ ሕጂ ብዚ ሩባ ናይ ማይ በላ ከዋጁ ነይሮም ፀባ ዘፍርዩ ዝበዝሑ ፃዓዱ ኤርትራውያን እውን ነይሮም ክልተ ሰለስተ። እዚ ሩባ እዚ ነይሮም ማለት እዩ ከዋጁ። ስለዚ ኣዝዩ ሃብታም ክሳይ ነይሩ እቲ ሕርሻዊ ንጥፈት ናይቶም ከዋጁ። ገሊኦም 100 200 ኣሓ ኣብ መዓልቲ ዳርጋ 20 30 ቢድዮንታት ነናይ 30 ሓደ ቢድዮን 30 ሊትሮ እዩ። 20 30 ዝኸውን ቢድዮንታት ዝጓርትሉ ኣብዚ ሕጂ እንዳ ኤቸ ዝበሃል ነበረ ዘይኮነ ድሕሪኡ ተመስረተ እዩ። ኮንሶርሲዮ ኣግራሪዮ ዝበሃል ነይሩ እዚ መርካቶ ኣብኡ እዮም ዘረክብዎ ነይሮም እቲ ፀባ። ክሳብ ከምዚ ዘፍርዩ ክሳይ ነይሮም። ሕጂ ናይቶም ኤርትራውያን ገዲፍካ ናይቶም ፃዕዱ ኔኖት ከም ነውፅእ ኣሓ ሽዑ ማለትሲ ነይሩ ናይ ጀብሃ ምንቅስቃስ ነይሩ ከምኡ። ዋላ ኤርትራውያን ይኹኑ ብዘየገድስ ገሊኦም ኣውፅዎም ገለ መለ ከምኡ ነይሩ ንጥፈታት ነይሩ። ንሕና እውን ከነውፅእ ስለ ዘለና ናይቶም ፃዕዱ ኣፅንዕ ኢልና ናይ ሓደ ፅንዒ ዲኮታራ ዝበሃል ኣብዚ ሕጂ እዚ ቴክኖ ጋርደን ዘሎ ትሕቲኡ ናብቲ ቀይሕ ጎቦ ዝተፀግዐ ኣብኡ ነይረን። ሓደ 80 ዝኾና ዝሕለባ ነይረንኦ ጎባይ ማለት እዩ። እዚ ነዚአን ኣፅኒዐ ወዲኤ ክልተ ሓይሊ ሒዙ ፀኒሕና ኣብኡ ክልባ ኣብ መፅናዕቲ ሕጂ ገብረ ህይወት ተስፋ እንድራስ ዝበሃል መሰታይ ዝወደብክዎ ነይሩ። ስለዚ ክልቴና ኣብ መፅናዕቲ ተሳቲፍና፣ ክልቴና ኣብታ ስርሒት ክንሳተፍ ወዲና ንፈልጥ ማለት ብኡ ንምደብ ካብ ወክድባ ክልተ ሓይሊ መሪሕና ሰዓት ፅልግልግ ምስ በለ ሰዓት 7 ተበጊስና ናበን ኣቲና ክልተ ሓይሊ ሒዝና። ስለዚ ክንኣቱ ከለና እተን ሓይልታት ኣብቲ ፀላኢ ሕጂ ቤና ንኣቱ ዘለና ካብ ወክድባ ተበጊስና እዛ ዝብለካ ሩባ ናይ መራኸቢት ናይ ክልቲኤን ኣሰንጢቕና ብምዕራብ ትራክ ሲ ኣሎ፣ ብምብራቕ ትራክ ቢ ኣሎ፣ ማዓስከራት እዩ ናይ ፀላኢ። ነዚ ዝሕሉ ከዓ ነቑጣታት ከዓ ሓሓሊፉ ኣሎ። ሕጂ መንጉ እዩ። ስለዚ እቲ ነቑጣን ማዓስከራት ዘለዎን መሳርዕ እናገደፍና ማለትሲ እቲ ኮሪዶር እተን ክሓልፋሉ ዝተባሃለ ብሓለዋ ተማእኪሉ ክኸይድ ስለ ዘለዎ ጌርና ስጋብ በፂሕና። እምባሕ እምባሕ ክብላ ምስ ጀመራ ምስ ፈታሕናየን እቲ ኣብ ቀይሕ ጎቦ ዘሎ ምድፋዕ ናይ ፀላኢ ናይ 200 ሜትሮ እዩ ዝኸውን። ኣብ በሪኽ ኮይኖም ፅቡቅ ገይሮም ይቆፃፀሩኻ፣ ግን ፀልማት ስለ ዝኾነ እምባሕ እምባሕ ምስ ሰምዑ ገለ ቁሩብ ጠያይቲ ተኩሶም መልሲ ዝወሃብ የብሉን ተባሂሉ መምርሒ ስለ ዝነበረ ነዚአን ክሳይ ጌርና ኣውፂእናየን። እተን መሳርዕ ሓለዋ ዝገደፍካዮ ሓንድሕር ሓሊፈንሲ ንሱ ከዓ እናተጠርነፈ ኮሪዶር ብኡ ገይረን ሓደ 80 ዝኾና ከብቲ ውፂእና። ኣብዚኣ ሕጂ እታ ስርሒት ብዓወት ስለ ዝተፈፀመት ኣብ 76 እዩ ነይሩ። ብረት ክትዓጥቕ ኢኻ ብለኒ። ኮልት 45 ናይ ኣሜሪካ ዓቢ ሽጉጥ ዓጢቐ ማለት እዩ። ምሉእ ምትእምማን ኣሕዲሩልካ ማለት እዩ። ሕጂ እቲ ብቕዓት እናተመዝነ ከይድ ማለት እዩ። ስለዚ ቀፃልነት ናይ ስራሕ ከም ምህላው እናረጋገፅኩሉ ስለ ዝኾነ ሕጂ ገብረ ህይወት ሓይለይ እንታይ እየ ዝብል ዘለኹ ኣብቲ ስራሕ ከባቢየይ ካብ ስድራይ ጀሚርካ ኣዕሩኽተይ ገለመለ በይነይ ዝሰርሖ ከም ዘይነበረ 73 74 ክልቲኡ እናተወደአ እቲ እናተወ ከሎ ኣሜሪካውያን ገና ይወፁ ነይሮም፣ ግን ክወፁ ተኣዚዞም ነይሮም። ሃይለ ስላሴ ዳርጋ ኣብ ምውዳቑ ስለ ዝነበረ ቃኘው ስቴሽን እናተዓፅወተን ትራካት እናተዓፅወቶም ዝነበሩ ወታደራት ናይ ኣሜሪካ እናጎደሉ ምስ ከዱ ሕጂ ሓደ ኮሎኔል መንግስቱ ክፍላይ ዝበሃል ናይ ፖሊስ ካብቶም ኣልዓሎት ኣዘዝቲ ናይ ፖሊስ ኤርትራ ኤርትራዊ እዩ። ንሱ ሕጂ ጥሮታ ምስ ወፀ ምስ ሓደ ኣሜሪካዊ በዓል ስልጣን ናይ ቃኘው ምስ ተኣሳሲሩ ሓደ ስቴብል ናይ ኣፍራስ ስቴብል ስታላ ማለት እዩ ናይ ኣፍራስ ስቴብል ብእንግሊዝ ሕጂ እዚ ናይ ደርሆ ሳላ እንተኮይኑ ሸድ እዩ ዝበሃል፣ ናይ ኣፍራስ ከዓ ስቴብል ባር ኤም ስቴብል ዝበሃል ኣቑሞም ብሽርካ ማለት እዩ። ኣብኡ ሕጂ ስራሕ ይጅምር ገብረ ህይወት። ሕጂ እቶም ኣሜሪካውያን እናፈተውዎ ከይዶም ኣፍራስ ኣዳልዩ ሴላ ገይሩ ኣሲሩ ገለመለ ስለ ዝህቦም ሕጂ እናፈተውዎ ከይዶም ሕጂ ሓደ ይሕዞ ማለት እዩ ከም ሃውስ ቦይ። ሕጂ እንታይ ዝበሃል ክሳይ ነይሩ ኣሜሪካውያን ንኤርትራውያን መንእሰያት ገዝኦም ክሕልውሎም ዝለኣኣኽዎም ሃውስ ቦይ ዝበሃሉ ቆፅሩ ነይሮም፣ ዋርድያ ማለት እዩ። ስለዚ ብኸምኡ ሒዝዎ ተዓርኩ ለውጢ እናገበረ መፂኡ ሕጂ ኣብ ህይወቱ እቲ ዝነበረ ብድኽነት ዝዓበዮ ንዑ እናለወጠ ፅቡቕ ኩነታት ገይሩ ስለ ዝሓዞ ዝኣክል ገንዘብ ከፍሎ ስለ ዝነበረ እቲ ኣሜሪካዊ ዓርኩ ኣብኡ ሕጂ እቲ ገብረ ህይወት ዝብል ኣሜሪካውያን እንታይ ኢሎሞ ጌብ ገይሮም ሾርት ካት ጌብ መቀባጠሪታ ነይሮም። ሕጂ ብኡ ኮይና ጌብ ኢና ንፅውዖ ነርና። ሕጂ ጌብ ብከምዚኣ ደረጃ እናተመሓየሸ ምስ ከደ ሕጂ ከምዛ ዝብለኪ ስርሒታት ክሳተፍ ምሳይ ማዕረ ማዕረ ክሳ ክንገብር ስለ ዝጀመርና ኣሜሪካውያን ክወፁ ከለዉ እቲ ዘስርሖ ነበረ ክማልኣካ ንኣሜሪካ ኢልዎ ከይድ ኢሉ ኣብዚኣ እዩ ዝስዋእ። ሜዳ ተሰሊፉ 77 ኣብ ሜዳ እዩ ተሰዊኡ። ስለዚ ዝሓሸ ናብራ ኣላካ እናተባሃለ ንዕኡ ብምንፃግ ብጅግንነት ዝተሰውአ ሳይ ነዚ ፅቡቅ ገይረ ክዝክሮ ደሊ። ከም መሳርሕቲ ከዓ ፅቡቅ ኢና ከይድና ዕርክነት እውን ነይሩና። እዚ ከምዚ እናኾነ እዩ ሕጂ ኣብ ከምዚ ምንቅስቃስ ከለኹ ኣብ 76 77 ኩሉ ንጥፈታት ናይ ገዛ ከይገደፍኩ እቲ ናይ ሰውራ ምትእስሳር ከዓ እናደልደለ ምስ ከደ ሕጂ ስድራ ቤት ክፈልጡ ክጥርጥሩ ይጀምሩ። መወዳእታ ኣብ 77 78 ክኸውን ከሎ ሕጂ ሙሉእ ብሙሉእ ፈሊጦም ሽጉጥ ኣለኒ፣ ቡምባ ቻይና ኣለኒ፣ እቲ ምልክታት እናረኣይዎ ስለ ዝኸዱ ኣብ 78 ሽዑ ክመርዑኒ ብፀቕጢ ፈጢሮምለይ ማለት እዩ። ትጠፍእ ኣለኻ እሞ ሓድጊ ግደፍ። ሓድጊ ንምግዳፍ ነቲ ስራሕ ግን ደጊፎሞ እዮም። ሙሉእ ደገፍ ነይርዎም። ከምኡ ምስ ኮነ ሕጂ ኣቦይን ደይንን ንባዕሎም እቲ መርዓ ከይዱ ገለመለ ከምቲ መፅሓፍ ተዘርዚሩ ዘሎ ተመሪዐ ኣለኹ ማለት እዩ። 79 እሶም ከዓ ንባዕሎም ኣብቲ መስመር እትየዮም ማለት እዩ። ሕጂ ኣቦይ ከም መስመር ደብዳቤታት ካብ ከተማ ናብ ቁሸት፣ ካብ ቁሸት ናብ ወደብቲ ዘለዎ ቦታ የብፅሕ። ካርነሽም ድዩ ዓንሰባ ድዩ እናተመላለሰ መስመር ማለት እዚ እዩ ማለት እዩ። ኣደይ ከዓ ስቱር ገዛ ማለት እዩ። ስቱር ገዛ እንታይ ማለት እዩ? ተጋደልቲ ክመፁ ከለዉ ምስ ኣፅዋሮም ምስ ገለ መሊኦም ዝዕቅብ ገዛ ማለት እዩ። ስለዚ እታ ገዛና እንታይ እናኾነት ትኸውን ኩላ ናብ ክሳይ እናተቐረየት ኩላ ተወዲባ። ካብ ኣሕዋተይ ዘውዲ ከምዚ ዝብለኪ 78 ተሃዲና ወፅያ ተሰሊፋ። ምዕባይ ሂማን ብርሃና ከዓ ኣብ 83 ውዳሰ ምስ ተሃድነት ንሳ እውን ኣብቲ ዋህዮ ስለ ዝነበረት ምስ በዓል ውዳሰ ንሳ እውን ተሰሊፋ ሜዳ። ኣብርሃም ብርሃነ ዝበሃል ዲያቆን ከዓ ከምኡ ኣብ 84 ንሱ እውን ተሰሊፉ። ስለዚ ኣብቲ ገዛ ብምሉኡ ናይ ሻዕብያ እዩ ነይሩ። ሕጂ ተራ ናይ ኣደይን ናይ ኣቦይን እንታይ ሕጂ እንታይ እዮም ዝብሉኒ ዝበዝሑ ኣብ መፅሓፈይ ዘንበቡ ይኹኑ ኣብ ቃለ መጠይቕ ዘንበቡ፣ ነቦኻን ነዴኻን ክትገልፆም፣ ብፍላይ ነዴኻ፣ ነዴ ገብረቃል ክትገልፃ ኣይከኣልካን እዮም ዝብሉኒ። ሓቆም እዮም። ኣነ እውን እንታይ ሽሙ ምኽኣል ድየ ስኢነዮ፣ ናተይ ስለ ዝኾነ ድየ ክገልፃ ዘይክእል፣ እዚ ኣይርዳእንን እዩ። ግን ኣደይ ብቐንዳ እንታይ እያ ነይራ? ስለምንታይ ትቃለስ ኣለኻ እንተልካያስ፣ ንስኻ ኣብ ሓዊ እናተጠበስካስ ኣነ እንታይ ክኸውን ትደልየኒ? ድግፈካ ኣለ እምበር ፀግዒ ክኾነካ ኣለኒ እናበለት እያ ኣትያቶ። ስለዚ ከይዳ ከይዳ ወዲባ፣ እንታይ ምምልላስ ምስ ጀመርና፣ ሜዳ ወፂአ ካብ ቁሸት ጠቕሊለ ምስ ወፃኹ ንሜዳ ግን ተመሊስካ ኣስመራን ከባቢኣን ምስላኽ እውን ኣይተረፈን። እወ፣ እዚ ካብ ቁሸት ጥራይ ተኸዊለ ዘለኹ። ስለዚ ኣብዚ መድረኽ እዚ ሕጂ ውፉያት ነርና ንመላለስ ከም ዝብለካ ከማይ ወደብቲ እውን ይኣትዉ። ሕጂ ኣነ ምስ ኣተሓሓዝክዎም ነዞም ወደብቲ ሒዘዮም ዝኣቱ ሓንሳብ እንድሕር ሪኣቶም ኣነ መፅየ መፅየ ዋላ ሓንቲ ሕቶ ተለልዮም እየ። በቃ ብጉጅለ ብሓሙሽተ ብክልተ ብሰለስተ ዝመፀ ሰብ ኣብታ ገዛና እዩ ዝኣቱ። ኣነ ሃሉ ብዘይሃሉ ብዘየገድስ ማለት እዩ። ኣብ ገሊኡ ይህሉ ኣብ ገሊኡ ዘሎ። እዚ ንዓይ እሱ ዘይመፀ ኢላ ትሓተሉ ምክንያት የለን። ተቐቢላ ምግቦም ዘለዋ ትሕዝቶ ማለት እዩ። ሽንቲ ከይዋጠሩ ቀትሪ ስጋብ ምሸት ጥራይ ምንቅስቃስ ስለ ዝኾነ ከም ናይ ድሙ ፍሒራ ክሳይ ትገብረሉ ዓይነት ክሳይ ቀሪባ ሓሙኽሽቲ ኣብ ፋርኔሎ ገለ ገይራ ቀልቀልካ ትወፅእ ትኽእል። ሽንቲ ከዓ ሸሓነ ኣብ ማእከል እቲ ገዛ። እወ፣ ኣይትወፅን ኢኻ። ሕጂ ከምዚ ዓይነት ክንክን ትገብር ትሓብእን ትሰትርን ዝነበረት ወላዲት። ኣብ ኣስመራ እውን ካብ ቁሸት ተበጊሳ ምስ ዮሴፍ ሰሎሞን ዝበሃል ኣብ ድሕሪ ናፅነት ዝተሰውአ ውፉይ ኣብ ማይ ተመናይ ንዑ እውን ሒዛ ሽጉጥ፣ ተባራዒ ቦምባታት፣ ንዑ ዝኸውን መቃፀሊታት ተተኮስቲ ሒዛ ተሓንጊጣ ብሎኮ ተፈቲሻ ትኣቱ። ኣብ ታሕቲ ትሕንገጦ፣ ቆልዓ ኣብ ላዕሊ ትሓዝል፣ ደቂ ጓላ ማለት እዩ። ከምኡ ገይራ ሰብ ተእትወሉ ኣረኪባቶ ትምለስ ክሳይ እውን ኣይኮነን። ዝኾነ ወዳቢ መፂኡ ኣብ ገዛና ንእስከ ዓዲ ኣበይቶ ተለኣኽ፣ ንእስከ ወከድባ ተለኣኽ ተኢለዋ ምሸት ይኹን ብዘየገድስ ኣብዚ በታጊላ ኣሳሊጣ እያ ትምለስ ነይራ። ስለዚ እዚ ዓይነት ተራ ዝነበራ ኣደ እያ ነይራ ማለት እዩ። ከም ወላዲተይ ውፍይቲ እያ ነይራ። ኣቦይ እውን ከምኡ ደበዳቤታት ካብ ውሽጢ ዝመፅእ ኣብ ኣስመራ ንደገ ዝወፅእን ካብ ሜዳ ከዓ ንውሽጢ ዝኣቱን እሱ ከም መስመር ኮይኑ ነቶም ክረኽቦም ዝግብኦም ውድባት ናብኦም ዘመሓላልፍ። ሕጂ ብኸምዚኦም ክልቲኦም ኣቦይን ኣደይን ኣብ ጎነይ ተሰሊፎም ማለት ርእሶም ክኢሎም ውፉያት ተባሂሎም ምስክርነት ዝተዋህቦም ስዉኣት እዮም ማለት እዩ። ሓርበኝነት ተላቢሶም ዝሓለፉ እዮም። እዚ ከምዚ እቲ ኣብርሃም ኣብ 84 እቲ ዲያቆን ዝበልኩ ሓወይ እሱ 84 ተሰሊፉ ታዕሊም ምስ ወደአ ክምረቑ ከለዉ ደብዳብ ናይ ነፋሪት ተሰዊኡ። እተን ክልተ ኣሕዋተይ ኢማንን ዘውድን ኣለዋ ብህይወት ስጋብ ሕጂ ተጋዲለን ተመሊሰን። ኣነ ከዓ ምስ ተመርዓኹ ከዓ ውዳሰ በዓልቲ ቤተይ እውን ተመርዓናሉ ኣብ ሕፅነት ከለናሲ ኩሉ ሓደ ጉጅለ ናይ ውፉያት መፅሓፍ ከነንብብ ዝሓደርናሉ እያ ተዓዚባ። ኣብ ሕፅነት ሽዑ እዩ ተረዲእዋ። ግን ኣነ ሕጂ ኣባይ ምስ ኣተወት ምስ ተመርዓና ንሓደ ናይ ጉጅለ ውፉያት ትምህርቲ ፖለቲካዊ ትምህርትን ተጋደልቲ ዝብል ናይ ህዝባዊ ግንባር ንዕኡ ከነንብብ ዝሓደርናሉ ኣብ ሕፅነታ ከላ ሰሪሕላ ማለት እዩ። ስለዚ ንሳ እውን ኣብቲ መስመር እትያ እያ። እታ ሕጂ ጋሻ ከ ኣይነበረትን። ኣቐዲማስ ትፈልጦ ነይራ እያ እቲ ምንቅስቃስ። ኣመት ነይርዋ። ስለዚ ከምዚ ኢልና ኩልና ብስድራና ኣቲና ኣብ መወዳእታ ኣነ 81 ቀዲመ እያ ወፅየ ተሃዲነ ማለት እዩ። ፀላኢ ይደልኒ ወርሒ 10 81 ካብ ቁሸት ተኸዊለ። ንሳ ከዓ ደድሕሪ ድሕሪ 2 ዓመት ከዓ 83 ከዓ ተሃዲና ካብ ማእሰርቲ ኣምሊጣ ንስክላ ማለት እዩ። ካብቶም ዝነበሩና ጉጅለ ናይ ውፉያት ክልተ ተታሒዞም ክልተ ኣምሊጦም ንሳ ሳልሰይቶም ማለት እዩ። ስለዚ ከምዚ ኢላ ንሰምሃር ጓልና ሒዛታ ንሜዳ ወፅያ ኣፈወርቂ ወድና ምስ ስድራ ተሪፉ ማለት እዩ። ኣፈወርቅን ሰምሃርን ተወሊዶም ነይሮም ሽዑ? እዋ፣ ኣፈወርቂ ዓብዩ 1980 ወርሒ ጥሪ ተወሊዱ። ሰምሃር ከዓ ኣብ ዓመትን 3 ወርሕን ወርሒ 4 1981 ተወሊዳ ማለት እዩ። ስለዚ እዚኦም ንሰምሃር ሓዚላታ ወፂኣ፣ ኣፈወርቂ ግን ኩልኹም እዚኦም ክትጠፍኡ ኢሎም ኣትሪፎሞ። ኣትሪፎሞ ማለት እዩ። ምስኦም እዩ ዓብዩ ክሳብ 89 እሱ እውን ሳሕል ዘርከበሉ ማለት እዩ። ከምዚ እናኾነ ሕጂ ኩላ ዳርጋ ዘይተሳተፈት ኣይነበረትን ኣብቲ ቃልሲ ናይ ኤርትራ። ሕጂ ቃዲ ገለ ክጨርቁ ከለዉ እንዳ ብርሃነ ተሰቒላ ባንዴራ ዝብሉልና ኣለዉ። ብልክዕ እቲ ስድራስ ዘከኣሎ ኣበርኪቱ እዩ። እዚ እቲ ናይ ስድራ በዚ ሕጂ ፅቡቅ ገይረ ገለፅክዎን እንዲየ ግን ኣለዉ ሰባት ክገልፅዎ ዝያዳ ይበልፅ ይኸውን። ግን ከምዚ ገይረ እየ ዝገልፆ ናይ እንዳ ብርሃነ ቃልሲ ኣብቲ ንመፅናዕቲ ናይ ስርሒት ናይ ኮማንዶ ናይ 84 ቅድሚ እሱ ምግባሩ 82 ክሳብ ክንገብር ከለና እውን ዳርጋ ማለት እቲ ዝመላለስ መፅናዕቲ ዝመላለስ ዝነበረ ኣካል ወይ ጉጅለ እንዳ ብርሃነ ኣዕሪፉ እዩ ናብ ኣስመራ ዝሰልኽ ነይሩ፣ መፅናዕቲ ዝወፍር ነይሩ። ስለዚ ከምዚ ኢሉ እቲ ገዛ ክሳብ ናፅነት ኣበርኪቱ ክንብል ንደፍር። ሕጂ ብዓብዩ ስድራ ቤትካ እውን ኣካል ናይቲ ቃልሲ ምዃኖም እዩ ልብኻ ኣውዲቕካ ክትቃለስ ኣኽኢልካ። ንዓኻ እውን ብጣዕሚ ዝገርም ታሪኽ እዩ። ስድራ ምልእቲ እያ ተቓሊሳ። ከም እንዳ ኣቦይ ብርሃነ ስድራ ኣብ ሃገር ሙሉእ ስለ ዝተቓለሳ እዩ ከዓ እዚ ነስተማቕሮ ዘለና ናፅነት በቂዕናዮ ዘለና ማለት እዩ። ሕጂ ኣባል ሓፋሽ ውድባት ከለኻ ብፍሉይ ካብ ዘጋጠመካ ፍጻመ ትዝክሮ እስኻ ብፍሉይ እንታይ ኣሎ? ሕጂ ብዙሕ ከም ፀገም ሕጂ ካብቲ ሽዑ ዘጋጥመካ ዝነበረ ብድሆታሲ ሕጂ ክዝክሮ ከለኻ ዝኸብድ ኮይኑ ይስምዓካ። ክዝክሮ ከለኻ ከመይ ገይረ ሓሊፈ እየ ትብል። ኣጋጢሙ እዩ። ሕጂ ተጋድሎ ሓርነት ኤርትራ ጀብሃ ማለት እዩ። ኣብ 77 78 ፅዑቕ ዝኾነ ጎስጓስ ኣንፃር ዋህዮ ኣንፃር ሓፋሽ ውድባት ኣብ ገጠር ይኹን ኣብ ከተማ እኳ ብዙሕ የረኻኽብሉ ንኾኑ ግን ኣብ ከባቢ ኣስመራ ከምኡ ኣጋጢመ ንዓይ ጨውዮም ሲ ከጥፍኡኒ ዝተበገሱ ዶ ክሳያት ኣብቲ ስታይ ብዝርዝር ገሊፀ ኣለኹ። ንምድጋሙ ግን ዋህዮታት ክልተ ናይ ደቂ ተባዕትዮ ሓንቲ ናይ ደቂ ኣንስትዮ ወዲበ ስለ ዝነበርኩ ኣብታ እቶም ናይ ጀብሃ ስርዓት ዝነበሩ ንሳቶም ባህ ይበሎም። ዋህዮ ዝበሃል ጎስጓስ ዲግ ዝበለ ፀረ ናይ ህዝባዊ ግንባር ውድባት ዘየናሕሲ ቃልሲ ካይዱ ስለ ዝነበሩ ንዓይ ኣብ ፃዕዳ ክርስትያን ወሲዶም ብኡ ገይሮም ጨውዮም ከጥፍኡኒ መደብ ሰሪዖም ኣውሪዶምኒ። ሃብታ ብዝወደቦ ሓደ ጋንታ ናይ ህዝባዊ ሓይልታት ናይ ህዝባዊ ግንባር ግን መንዚዑ ኣውፂኒ። ካብ ኢዶም መንዚዑስ ኣውፂኒ ማለት እዩ። መዓልቲ ምስ በዓልኩ። ብኸመይ ኣውፂካ? መፂኦም ብሓይሊ ትቡና ዲኹም ኣይትቡን፣ ተውፅዎ ዲኹም ኣይተውፅዎን ኢሎም እታ ጋንታ መፅያ ፈንዮምኒ። ስቕ ኢሎም ፈንዮምኻ ሽዑ? እወ፣ ናይ ግድን ወይ ተኹሲ ክትምኸውን እያ፣ ክራፀሙ እዮም ወይ ከዓ ካልእ ዕግርግር ክፍጠር እዩ። ሕጂ ከምኡ እንታይ መዲቦም ሕጂ ኣፈሪሞምኒ እንድዮም ሽዑ ኣንፃር ጀብሃ ዝኾነ ይኹን ቃል ተሰሚዕናልካ ሰውራዊ ስጉምቲ ክውሰደካ እዩ። እዛ ምስላጥ ምስ ኣበየቶም ማለት እዩ። እታ ሽዓ መዓልቲ ሕጂ መደብ ነይርዎም ኣብ ውሽጢ ሰሙን ወይ ክልተ ሰሙን ክወስዱኒ መደብ ነይርዎም። ብኣገሮም ከጥፍኡኒ ብስቱር ማለት እዩ። ፅቡቅ ኣጋጣሚ ኮይኑ ክትነብር እንድሕር ኢሉኳስ ዝሓልፍ ትንፋስ የለን። ሽዑ ፀላኢ ኣብ ከባቢ ቁሸት እዩ ነይሩ መወዳእታ ነቑጥኡ። ብኡ እዮም ከማን ተጋደልቲ ናይ ህዝባዊ ሓይልታት ይኹን ናይ ጀብሃ ኣብ ፃዕዳ ክርስትያን መውዓሊኦም ዓሰጉዶ ወከድባ ቁሸት ዝበሎ ከዓ መምሰይኦም ኣትዮም ሰሪሖም ዝወፅሉ ስታይ ስለ ዝነበረ ኣብ ትራክሲ ነይሩ ናይ መወዳእታ ድፋዕ ናይ ኣስመራ። ሽዓ ግን ኣጋጣሚ ክድሕን ኢሉኒ ንጀብሃ ኣጓይዮም ካብ ፃዕዳ ክርስትያን ኣብቲ ቀይሕ ጎቦ ናይ ቁሸት ኣብኡ ሓድሽ ዕርዲ ሰሪሖም። እዚ ጀብሃ በይን መፅያ ትወስደኒ። ስለዚ በዚኣ ብሂወት ክቐፅል ክኢለ። ስለዚ ከምዚ ሓደ ዓብዪ ናይ ጭውያ መደብ ተዳልዩለይ ነይሩ። ካብዚ ድሒነ እየ። ካልእ እቲ ቃልሲ እናዓሞቐ ምስ ከደ ምንቅስቃሰይ እቲ ህዝቢ ቁሸሲ ኣይፈልጥን እዩ ነይሩ ክትብል ኣይትኽእልን ኢኻ። ግን እቲ ህዝቢ ስሙር ኣብ ውሽጢ እቲ ልክዕ ከምዚ ዓሳ ኣብ ባሕሪ ከምኡ ኢና ንነብር ነርና። እዞም ሓፋሽ ውድባት ዘለና ውፉያት ኣብ ግዜ ቃልሲ። ስለዚ እቲ ህዝቢ ሓቂፉና እንተዘይነብር ከምዚ ካልእ ዓድታት ወይ ከባቢታት ዝገብርዎ ሰለይቲ ተዋፊሮም ክሳይ ዝኾኑ ኣሕሊፎም ዝወሃሃቡ ከምኡ ስለ ዘይኮነ እታ ቁሸት ሰቲርና ማእከል። ግን ሓደ ፀገም ሓደ ሰላይሲ ነይሩ እዩ ዝጠማመተኒ ንዓይ። ምክንያቱ እንታይ እያ መበገሲት ምስኡ ህልኽ መትሓዚት ኣብ 77 ህዝቢ ቁሸት ነተን ናይ ከዋጁ ዝነበረ ኣሓ ጥሩሕ ምስ ኮነ እቶም ከዋጁ ዓዶም ምስ ከዱ ነቲ ደውፃናሉ ኣሓ እውን ስለ ዝቐተልዎ ጦር ፈሊጥካ ሂብካዮም ወንበዴ ኢሎም ስለ ዝቐተልዎ ሕጂ እቶም ፃዕዱ ከይዶም እዮም። እቶም ኤርትራውያን ጥራይ ተሪፎም። ሕጂ ኣብዚኣ ሕጂ ህዝቢ ቁሸት ነተን ኣሳላ ነተን ህንፃ ነተን ኣሳላ ዝነበራ ምስ ዚንጉአን ምስ ገለ መሊአን ንዐን ሰሊ ከፊሉ ከትርፈን ስለ ዘለዎ ውፅኢት ይገበር ተባሂሉ ደረጃ ዓዲ ነፍሲ ወከፍ ገባራይ 300 ገባር እዩ ነይሩ ቁሸት። ነፍሲ ወከፍ ገባራይ ከ200 ገሊአን ወርቀን ሸይጠን ኣብ ዕሮም ሸይጦም ገለ መሊኦም ከፊሎሞ። 200 ኣዝዩ ክቡር እዩ ነይሩ ሽዑ። ብጣዕሚ እዩ። ስለዚ ነቲ ዋና ተኸፊሉ ዋንነት ናይቲ ሳይ ሒዙ። ሕጂ ኣብዚ ዝነበረ ንብረት እተን ሓምስ ወፃስ ካልእ ንዕኡ ዘገልግል ነቲ ስታላ ዘገልግል ኣዝዩ ብዙሕ ንብረት ነይርዎ። ቱቦታት ናይ ማይ ነይሩ፣ ሞተር ማያት ነይሩ፣ ዓረብያ፣ ብዙሕ ዘብየንታት ዝበሃል ኩሉ መግቢ ንባዕሉ ሳዕሪ ዝተዋህለለ ኣብ መኻዚኖ ዝተዋህለለ ብዙሕ ፍሩስካታት ገለ መለ ኩሉ እዚ ሕጂ በተን ገንዘብ ተገዚኡ ህዝቢ ናቱ ገይርዎ። ነዚአን እቶም ቀበሌ ሕጂ ኩለን ሸይጦም ክጥቀሙለን ተጠቂሞምለን እቲ ህዝቢ እታ ህንፃ ጥራይ ተሪፋቶ ማለት እዩ። ስለዚ እታ ዓድና ኣይመሪፁ ኦዲት ግበሮ ቁፅፅር ግበረልና ሽዑ ኦዲት ከም ቋንቋ ሕጂ ኢና ንብሎ እምበር ኣይፍለጥን እዩ። ግን ተቆፃፀሮ እታ ዓዲ ዝገበሮ ገንዘብ ኣበይ ጠፊኡ እቲ ንብረቱስ ኣበይ ጠፊኡ እቲ ገንዘብ ዝበሃል ሕጂ ኣባላት ቀበሌ ስለ ዝነበሩ እሶም ኢና ኣጣፊኦሞ። ሕጂ ኣትሪረ ምስ ሓዝክዎ ነቲ ክሳይ ፀብፃበይ እውን ነታ ዓዲ ስለ ዘቕረብኩ ካብቶም ቀበሌ ሓደ ኣንፃረይ ተላ በዚኣ እያ ትጅምር ሕጂ። እዚ መወዳእታ ዘይተኸይዱ ዓፋን ሒዙለይ መፂኡ ኣብ ገዛ ኣብ ከተማ ዓፋን እዛ ሰማያዊ ኮምብ ንብላ መጮሂ ዝነበራ ናይ ዓፋን መካይና ሕትምቲ ቮልክስ ነራ ሰማያዊት ነራ ሓንቲ ግንንቲ ኣብኣ መሊኦም መፂኦም ምስ ወታደራቶም ማለት እዩ። ንገዛ መፂኦም። ዓፋን ገዛ መፂኦም። ሕጂ ገዛ እንታይ ፀንሑ ኣርባዕተ ውፉያት ዕጡቓት ተሃዲኖም ወፂኦም ድርፎ ወሪሖም ንስርሒት ኣፅኒዐ ፀዊዐዮ ኣብ ገዛና ኣለኹ ሽዑ ንዓይ ደልዮም ምስ መፁ ሕጂ ኣብኡ ተፋጠጥዎም ንሶም ዕጥቆም ዓጢቖም ኣብ ውሽጢ ገዛ ሸጊጦም ብሓይሊ ዝኽፈት ተኮይኑ ተኸሳይሲ መስዋእቲ ምኽፋል እያ ተታኺስካ ምውፃእ እያ። ሰለስተ ወታደራት ሒዙ መፂኡ እቲ ንዓይ ዝደሊ ሰላይ ኣደይ ተቃሊሳቶ ክፈትዮ መረባዕ ኣብ ህድሞ ምስ ሰኣነኒ ንዓይ ኣብ መረባዕ ዓፂኽዮ ኣለኹ ነቲኦም ኣይሓስቦምን እዩ። ንዓኻ ጥራሕ እዩ ዝሓስቡ ንዓይ ይደልደሎ ተሓቢኡለይ ዝብለኒ ዘሎ። ስለዚ ኣይክፈትን እየ ሰብኣይ ዓፂዎ ወፂኡ መደቀሲ እዩ ባዕሉ እዩ ዝኸፍቶ። ሕጂ ገርጊር ውሳይ ምስ ገበረ ሕሽኹ ኢላቶ ብእዝኑ ትም ኢልካ ተኸፍካ ሕሸካ ነብስኻ ከይተጥፍእ ኢላቶ። እወ ሸዓ ንሂድ ኢሉ ነቶም ሰለስተ ወታደራት ሒዙ ኸይዱ። ተረዲእዎ ኣሎ ማለት እዩ። እወ ነብሱ ነጊርዎ ከምዚ ስጎጦ ጌራስ ነጊራቶ እያ። እወ ንሶም እቶም ወታደራት ከይዶም ኣነ በስመራ መፅእ ኣለኹ ንቁሸት መፅእ ሕጂ እታ ኮምብ ምስ ረኣኹ ወታደራት ተዘሪሖም ምስ ረኣኹ ኣብኣ ከለኹ ንዕና ጉዶ ወገን ግልል ኢለ ስጋብ ዝምለሱ ኣብ ኣምሴ ፀሓይ ዕራርቦ ከይዶም ቀቢፆም ኣነ ገዛይ ኣትየ ነደይ ምፅእ ኢላ ኣበይ ኣለዉ ኢለያ ብረቶም ኣብ ቆፎ ሓቢኣ ገለ መለ ክዳውንተይ ብምሉኡ ወታደራዊ ክዳን ስለ ዝነበሮም ናተይ ክዳውንቲ ካብ ሰንዱቕ ኣውፅያ ገለ መለ ነናቶም ሂባ ኣብቲ ሸኻ ከም ዝወርዱ ገይራቶም፣ ተመሊሶም ከይመፁ ወታደራት ማለት እዩ። ከይደ እዮም፣ ተረጋጊኡ ማለት እዩ እቲ ኩነታት። ዕጥቅና ዓጢቕና ወፂና፣ ሽዑ ኣብ ስርሒት ተዋፊርና መፂና። ሕጂ ከምዚ ዓይነት ብድሆታት ነይሩ፣ ቀሊል ኣይኮነን ዝሰገርናዮ። ብፍላይ ኣብዚ ሕጂ ኮይንካ ክትሓስቦ ከለኻ ኣዝዩ ኣዝዩ ከቢድ እዩ። እወ፣ መሃለና ዶ ሕጂ መዘንተና ዶ እኳ እዩ መወዳእታ። ሕጂ ካብቶም ኣርባዕተ ሰለስተ ስዋኣት እዮም። ሓደ ጥራይ ብህይወት፣ ኣነ ንሱን ጥራይ ኣለና። ሚካኤል ገብረዝጊ ንብሎ፣ ውፉይ ዕጡቕ ማለት እዩ። ቀለታ ኣስፋትለኣብ ዶቶረ ንፅውዖ ወይ ቴድሮስ ኮድ መፀውዒ ስሙ፣ ወዲ ወክድባ ስዉእ እዩ። ኣብ 89 ወፍሪ ደንከል ንዓሰብ ንምቁፅፃር ዝኸይድ ዝነበረ ወፍሪ ኣብኡ መራሕ ጋንታ ናይ ኮማንዶ ኮይኑ ዝተሰውአ። ካልኣይ ጎይተኦም ነጋ መኣዲ ኢልና፣ ሳጓ መፀውዒ እሱ እዩ። መኣዲ ሳጉ እዩ፣ ኮዱ ከዓ እሱ እዩ ማለት እዩ። ጎይተኦም ነጋ ኣብ ሊባን እዩ ተወሊዱ ዓብዩ። ኣብዚ ኣግሪ እንዳ ሚካኤል ኣብኣ ነይራ ገዝኦም። ንሱ ከዓ ኣብ ሰሜናዊ ባሕሪ ብናይ ፀላኢ ጦርቃሽ ክሳይ እቲ ውግእ ተወዲኡ ምስ ተባሃለስ ኣብኡ ተሓቢኡ ዝፀንሐ ወታደር ሃሪሙ ኣብ ሰሜናዊ ባሕሪ ተሰዊኡ። ኢብራሂም እዮብ ተስፋይ ዝበሃል ኢብራሂም ወዲ ዓዲ ኣበይቶ ከዓ ኣብ ወፍሪ ናይ ደንከል ምስ ቴድሮስ ምስ ቢዳ ምስ ቀለታ ተሰዊኡ ማለት እዩ። ስለዚ ሚካኤል ገብረዝጊ ኣሎ ሕጂ፣ ቁሩብ ናይ ጥዕና ፀገም ኣለዎ እምበር ክሳብ ሕጂ ኣሎ ብሂወት። ብሂወት ኣሎ። ኣለኹ ማለት እዩ። ካብቶም ኣብ ሓደጋ ዝኣተና ማለት እዩ። ከምዚታት ከቢድ ክሳያት ሓሊፉ እዩ። ግን ምስ ሓለፈ ትቕፅል ቃልስኻ። እዚ ክብል እደሊ። ፅቡቕ። ሕጂ ከምቲ ቀድሞ ኣቢልካ ክትገልፆ ዝፀናሕካ እቲ ናይ ትምህርቲ ጉዕዞኻ ነይሩ፣ ናይ ሓፋሽ ውድባት ጉዕዞ ኣሎ። ሕርሻ እውን ኣብታ መፅሓፍ ናይ ሕርሻ ዝነበረ ኣበርክቶኻ ኣዝዩ ዓብዩ፣ ዋላ ኣፍልጦኻ እውን ዝገርም እዩ። ሕጂ ገለ ቁሩብ እስከ ዘክረልና። ሕጂ እታ ሕርሻ ኣነ ኩሉ ግዜ ዝብላ እንታይ እያ? መሳርሕተይ ወይ መጋድልተይ ብዛዕባ ሕርሻ ሓረስታይ እየ ነይረ ክብሎም ከለኹ ንኡስ ቡርጅዋ እምበር ንስኻ ሓረስታይ ኣይኮንካን። እቲ ምክፍፋል ሕጂ ኣብ ሜዳ ንኡስ ቡርጅዋ፣ ሸቃላይ፣ ሓረስታይ፣ ሞያዊ ገለመለ ዝበሃል። እቶም ሞያውያን መምሃራን፣ ሓካይም ገለመለ ዝበሃሉ ብንኡስ ቡርጅዋ እዮም ዝፍለጡ ነይሮም። ሕጂ ነዚ ንኡስ ቡርጅዋ ዝፈትዎ ተጋዳላይ ኣይነበረን። እታ ማሕበራዊ ቦታ ንኡስ ቡርጅዋ ትበሃል ኣይፈትዋን እዩ ዝኾነ ተጋዳላይ፣ ካብኣ ክሕባእ እዩ ዝኸይድ ነይሩ። ሕጂ ግን ከም ማሕበራዊ ቀፀላ ናይ ግድን እዩ። ሞያውያን ድሕር ኣልዩ፣ መምህር ድሕር ኣልዩስ ከም ሸቃላይ ኣይትሕዞን ኢኻ። መምህር ሞያዊ እዩ። ስለዚ ኩሎም ሞያውያንን እቶም ብትምህርቲ ዝበሰሉ ወይ ከዓ ብንግዲ ቁሩብ ብልፅግ ዝበሉን ንሳቶም ከዓ ንኡስ ቡርጅዋ በሃል ነይሮም። ስለዚ ማሕበራዊ ቀፀላ ኣይፈትዎን እዩ ነይሩ ተጋዳላይ ብሓፈሻ። ዝኾነ ሕጂ ኣነ ኩሎም ሰባት ከመይ ጌርካ ንስኻ ሓረስታይ ነርካ ተምሃራይ እንዲኻ ንኡስ ቡርጅዋ ዝብሉኒ ነይሮም። ነዚኦም ከእምን ሓደ ዘንቀጥክዎ ኣብዚ መፅሓፈይ ማለት እዩ። ኣብ ግብሪ እውን ኣብዚ ማእቶት ገለ መለ ክሳተፍ ከለኹ ኣተሓዛ ባዴላይ፣ ኣተሓዛ ፍራዛይ፣ ኣተሓዛ ማዕፂደይ ፍሉጥ እዩ ነይሩ። ስለዚ ኣታ ዝባ ዘይተፈልጠ ሓረስታይ ገለ ኢሎም ጨርቁለይ መሳርሕተይ ኣብ ናፅነት ማለት እዩ። ስለዚ እቲ ካልእ እንታይ ደፊእኒ፣ እቲ 12 ዓመት ዝሓረስክዎ ዓውዲ ባዕለይ እውዕል፣ ባዕለይ ዓፅድ፣ ባዕለይ ሓርስ፣ ባዕለይ ዘርእ ናብ ዝበፃሕኩሉ ደረጃ ኣቦይ ቀሲኑ እዩ ማለት እዩ። ናብራና እውን ካብቲ ዝርከብ ምህርቲ ናይ ኣነ ዝሓርሶ ወፊሩ ኣብ ወፍሩ ናይ ስርሑ ከሎ ኣብ መገሻ ከሎ ቀሲኑ እዩ። ዳርጋ ኣብ ዓመት ኣብ 6 ወርሒ ዘፅንሓና ዝነበረ ባዕሉ ዝሓርሶ ምስራሕ ፀሚዱ ናብ ዓመት ሙሉእ ንበልዓሉ ደረጃ። ንስኻ ምስ ሓዝካዮ ናብ ዓመት ተሰጋጊሩ። እናኽሳይ ኮይኑ ደመዙ ከዓ ኣለዎ። እኹል ደሓን ዝኾነ ናብራ ንሕልፍ ነርና። ስለዚ ሕርሻ ብኸምዚ ስለ ዝመለኽክዎ እስካብ ሕጂ እውን ትወኒ ይወፃለይ። እስካብ ሕጂ ከምዚ ትርእዮ እዚ ኣብ ካንሸሎ ዘሎ ጀርዲን፣ እዚ ጀርዲን ኣብዚ ዘሎ። ንሱ እውን ናቱ ኣሰር እዩ። ሕጂ ኣብቲ ኣብ መንጎ ናይ ሕርሻ ክስታይ እንታይ እየ ገይረ ነይረ? ዘመናውነት ሕጂ ኣብዚ እዋን እዚ ሲ ዘመናዊ ሕርሻ፣ ናውቲ ሕርሻስ ንያታዊ ናውቲ ሕርሻ እናተክኦ ከይድ ኣሎ። ኩሉ እዚ ንድሕሪት ዝመልሰና ተፃብኦታት ገዲፍካ ንሕና ዘመናውነት ናይ ሕርሻ ጀራዲን ካብ ቀደም ነይሩ። እሱ ከዓ ነቲ ከመይ ጌርካ ተዘምኖ ነቲ ጀራዲን፣ እቲ ጀርዲን ማለት እዩ። ብከምኡ ናብ ንኸደሉ ደረጃ ዝበፃሕና እቲ ያታዊ ናውቲ ሕርሻ እንታይ ይኸውን? ኣሰሩ እናጠፍአ ኸይዱ። እናጠፍአ ኸይድዎ። ምናልባት ኣብ ፌስቲቫል ይቀላቐል ይኸውን። ኣብ ገለ ኣብቲ ኣብ ኣዳራሻት ተሰቒሉ ዝፀንሓካ። ግን እቲ ኣብ ኣዳራሻ ፌስቲቫል ዘይሪኦ ሰብ ዋላ እውን ኣዕጋቢ ክኸውን ስለ ዘይክእል ከስፍረን ኣለኒ ኣብ መፅሓፈይ ኢለ ሓሲበ። እዋ፣ ኣብ መፅሓፍ ሰፊሩ። እዋ፣ ተሳኢለን ኣለዋ። ሕጂ ኣበይ ሒዘየ ነይረ? ኣብ ቅድሚት የእትየ ነይረ። ምስቲ ምዕራፍ ናይ ሕርሻን ጉስነትን ትብል ሳልሳይ ድያ ምዕራፍ ድያ ገለ ኣብኣ ኣእትየ ነይረ። ሕጂ ብርእይቶ ናይ ሰባት ግን ብድሕሪት ግበሮ ዝብል መወዳእታ ግደፎ እውን ዝበሉኒ ነይሮም። ገድፎ ኣይደለኹን። ምክንያቱ እቲ ወለዶ እቲ ሕብረተሰብሲ ብኸመይ እዩ ሓሊፉ? ሕርሻ ክበሃል ከሎስ እንታይ ናውቲ ተጠቒሙ እዩ ዝሓርስ ነይሩ ዝብል እውን ክጠፍእ ስለ ዘይደለኹዎ ስእሊ እውን ሰኣሉለይ ኣይበልኩን። ናይ ስእሊ ክእለት ከም ዘለዎም እውን ክሳይ ገይረ ማለት እዩ። ባዕለይ ስእሊ ኩለን እየ፣ ባዕለይ ብኸመይ እየ ስኢለ። ስኢልካ? ብርሳስ ስኢለ ኣድሚቐየን ድሓር ማለት እዩ። ብርሳስ እዩ ተሳኢሉ? ኩሉ ድሓር ውዱእ ምስ በልክዎ ኣድሚቐዮ ብቢሮ ማለት እዩ። ስለዚ ኣብ ካሜራ ተላዒለን ኩለን ፅቡቕ መፅኤናለይ። እዎ፣ ብጣዕሚ ፅቡቕ እዩ። ሕጂ እንታይ ዝብል ርእይቶ ነይሩ? በቲ ታሪክ ህይወትካ ትገልፅ፣ በቲ ናይ ቃልሲ ክሳይ፣ በቲ ከዓ ሕርሻ በበይኑ ዘይትሕዞ ገለ ዝብሉኒ ነይሮም። ንበይና መፅሓፍ ክገብረላ ኣይክእልን እየ። ሕጂ ነዘን ናይ ሕርሻ 20 ገፅ ድየን ገለ ካብ ኣይሓልፋን እየን። በይና መፅሓፍ ክትከውን ኣይትኽእልን እያ። ድሕሪ ከምኣ ክገብር ፈቲነ ኣብ ርእሲ መፅሓፍ እዚ ብቕዓት ዘይብላ ምዃና ብኡ ገይሮም ክርስዓ እየን ክጠፍኣ እየን። ስለዚ ጠሚረ ክሕዘን ደለየ ባህጊ ኣሕዲረ ብኡ ገይረ እየን። ድሓር ክውንዋት ምስ ኮና ኣብቲ መፅሓፍ ማለት እቲ ሪኣክሽን ተቐይሩ። ብጣዕሚ ፅቡቕ ሪኣክሽን እዩ ነይሩ። ምክንያቱ እቲ ትምህርቲ፣ እቲ ሕርሻ፣ እቲ ናይ ሓፋሽ ውድባት ስራሕ ኣብኡ እግረ መንገድኻ እናገበርካዮ ትኸይድ ስለ ዝነበርካ ኣብታ መፅሓፍ ምጥቕላሉ እውን ብጣዕሚ ፅቡቕ ነገር እዩ። ኣብ ሕርሻ ዝነበረካ ፍቕሪ እውን ርኢና ኢና። ሕጂ ምስተን እንስሳታት እውን ብጣዕሚ ፅቡቕ ምትእስሳር እዩ ነይርካ። ብፍላይ ኣስማት ነይርወን እዩ ኩለን። ብፍላይ እታ ሽዋ ትበሃል። ናይ ሽዋ ነገር ሕጂ እንታይ ይመስለኪ? ሽዋሲ ስቕ ኢላ ኣይመፀትን እታ ሽም። ኣቦይ ኣብ እቲ ሕርሻ ፅቡቕ ምስ ከደልና ንዓይ ብፍላይ ምስ ከደለይ ፀባ ከዓ ክህልወና ደልዩ። ሕጂ ሓንቲ ላም መላእ ላም ገዚኡ ኣምፅኡ። ሕጂ ቀዳመይቲ ተወልደት ሽዋ እያ ማለት እዩ። ሕጂ እዛ ምራኽ እዚኣ እታ ኣዲኣ ትሕለቦ ነገር ዓራዶ ስለ ዝኾነት ኖርማል ናይ ገጠር ላም ስለ ዝኾነት ብዙሕ ፀባ ኣይነበራን። ግን ንዓ ምስ ወለደታ ንዓና ቁሩብ እንድሕር ሂባናሲ ርግኦ፣ ድሕሪ ርግኦ ፍስሓ ቁነ ጠስሚ ለኻይ ትረክብ ኣደይ ጠስሚ እውን ከምኡ እናተመሓየሸ ከይዱ ግን ብዙሕ ኣይኮነን። ሕጂ እዚኣ እንታይ ትገብር እታ ምራኽ ንዓበየት ምስ ከደት ጠኒና እያ ትኣቱ። ካብ እቲ ምድሪ ቤት ንውሻጠ እያ ትኣቱ። ዝፀንሓ ብሄቕ ዝፀንሓ ክስታይ ኣረማሲሳ ከይወደአት ክትመልሳ ኣይትኽእልን እያ። ሓያል እያ። ጎሲማ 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 ምስ ጨርዘፍካ እያ ትኸይድ። ሕራይ ፅቡቕ። ንሜዳ እቲ ቃልስኹም ስድራ ቤት ሙሉእ ቃልሲ ተካይዱ ነይርኩም። ድሕሪኡ ስለ ዝተፈለጥኩም ተመራሪሕኩም ናብ ሜዳ ወፂኹም ምስ በዓልቲ ቤትካ ወይዘሮ ውዳሰ። ምስ ወይዘሮ ውዳሰ እሞ ብሕፅር ዝበለ ኣላልየና ቅድም። ውዳሰ ሕጂ ከምዚ ዝብለኪ ብምንታይ ኢና ተላሊና? ሓወቦኣን ኣቦይኒ እንታይ እዮም ነይሮም? ኣዕሩኽ እዮም ነይሮም። ክልቲኦም ኣቦይ ፓብሊኮ ክሰርሕ፣ ሓወቦኣ ከዓ ኣብ እንዳ ሕርሻ ኣውቲስታ እዩ ነይሩ። ሕጂ እታ መርዓ ምስ ኣገደዱኒ፣ ሕጂ ንዓርኩ ነግሮ እሞ ጓል ሓወይ ኣላትካ እንድያ እሞ ይርኣያ ተባሂሉ ስለ ዝተቐበልኩ ነቲ መርዓ ርእያ ኦኬ ኢለዮ። መርዓ ተቖፂሩ ኣብ ሕፀ ከለና እዚኣ እታ ናይ ሕፀ ስእሊ። ኣብ ሕፀ ከለና ኣብ ስርሒት ወፊረ። እዚኣ ዕለት 23 ተሳኢልናያ፣ ንሕና 23 ኣብ ስርሒት ሓዲረ፣ እዚኣ 25 ተሳኢልና። ድሕሪ ክልተ መዓልቲ። እወ። ሕጂ በኣ ስነይ ይህረም ማለት እዩ ኣብ ስርሒት ኣብ ምምላጥ። ሓደ ትራንስፎርመር ኣብዚ ሕጂ እንዳ ጀርመን ዝበሃል ዘሎ ኣብቲ ኩርናዕ፣ ኣብኡ ትራንስፎርመር ትራክ B፣ ትራክ C፣ ትራክ F ዝዕድል ዓቢ ትራንስፎርመር ነይሩ። ነዚ ኮይኑ ዕንዱ ኢልና ክሳይ ጌርና ኣጻዊድና፣ ኣብ ምምላጥ ከለናስ ኣብ ፓሎ ናይ መዋጠሪ ናይ ፓሎ ጸልማት ስለ ዝኾነ ኣይረኣኹዎን፣ ተኺለ ኣተየ። ሕጂ ኣብ ሳልሰይ ኣብ ሕጽነተይሲ ስነይ ሰዲደ ተሓጺነ። ኣብታ ስእሊ ኸኣ ጥዑይ እያ ነይራ ስንኻ። እወ። ሽዑ እንታይ ኢላ ደኣ ወይዘሮ ውዳሴ? ውዳሴ ሕጂ ተጠራጢራ ንመሓዛኣ ነጊራታ። እቲ ስኑ ጥዑይ ነይሩስ ሕጂ እንታይ እዩ ኮይኑ ገለ ኢላታ። እንታይ እሞ ዋላ ሓንቲ እንታይ ብዙሕ ኣይገብረሉ ኮይኑ ለውጢ ኣይገበረሉን ደሓን እዩ ገለ መለ ኢልና ተዛሪባናሉ ደሓር ኢና ነዕልለሉ። ስለዚ ከምኡ ኮይኑ ሓደ ስነይ፣ ሕጂ እንታይ ገይረ ሽዋ ከምቲ ትርእያ መኽነይታ እውን ኮይና ሃና ውዕይቲ ስለ ዝነበረት ኣጓኒጻትኒ ብዓንድስ ዓንዲ ሃሪምኒ ስነይ ኢለያ መኽንየ። ኣነ ግን ኣብ ስርሒት እየ ተሃሪመ። ተኣሚንካ ኢኻ ግን ሽዋ ከምኡ ክትገብር ትኽእል እያ ኢሎም ሓስቡ ስለ ዝነበሩ። ሕጂ ምሳይ ዝሓደረ ስዉእ ግርማይ መስፍን ስሌማን ንብሎ ነበርና። ምሳይ ሓዲሩ ሽዑ ክልቴና ኢና ጻዊድናያ። ክልተ ከዓ ውፉያት ካብታ ጉጅለ ናይ ቁሸት ካሕሳይን ማእከለን ከዓ ምሳና ነይሮም ማለት እዩ። ኣርባዕቴና ኢና ጻዊድናያ። ናይ መጀመርታ TNT ምሳይ ዝገበርናላ ስርሒት እያ። ስለዚ ብግቡእ ተዓዊትናላ፣ ጽቡቕ እያ ክሳይ ኮይና። በዚኣ እያ ጅምር። ስለዚ ሕጹይ ከለኹ እየ ኣብ ስርሒት ሓዲረ። ሕጂ ውዳሰ ከዓ እዛ ዝብለኪ እታ ጉጅለ ትምህር ሓዲራ ኣብ ክልተ ሰሙንና ማለት እዩ፣ ኣብ ሕጽነት ከለና ክሳይ ምስ ገበረት ንሳ እውን ኣብቲ መስመር ከም ትኣቱ ገይረ ምስ ሓንቲ ኣብቲ ዓዲ ዘለዋ መርዑትን ሳባ ገረሱስ ትበሃል ሰይቲ ውፉይ መሓሪ ዘርኣያ፣ ለተብርሃን ገብራይ ስውእቲ እያ፣ ኣብ ባጽዕ ዝተሰውአት። እዚ ፈንቅል ኣብኡ ንስጋለት ቀጣን ንምፍንጣስ ኣብ ተገብረ ፈተነ ኣብኡ ተወጊኣሲ ኣብ ባሕሪ ውዒላ ሙሉእ መዓልቲ። እሳ ንመዓንጣንሲ ጸምበለል ክብሉ ዝወዓሉሉ ዝተረኹላ ደቂ ኣሃዱኣ ነይሮም። ኣብቲ ሓይልታት ማለት እዩ። ዝተሰውአት እያ። ሓንቲ ኢማን ሓፍተይ እያ፣ ኢማን ብርሃነ፣ ውዳሰ ባዕላ፣ ውዳሰ መሓሪ፣ ታቴዎስ ገብረሂወት ከዓ ትበሃል ሓንቲ ጓል ዓዲ። እዚአን ነይረን ናይ ደቂ ኣንስትዮ። ምስዚአን ጠርኒፈ። ሕጂ ተራ ናይ ውዳሰ እንታይ እዩ? ኣብታ ዋህዮ ከም ዘላቶ ኣብ ውፅኢትን፣ ወርሓዊ ውፅኢትን ኣብቲ ኣኼባታትን ንቕሓትን እናተሳተፈት ሕጂ መስመር ከፊታ ንሕና ደምፀናዮ ሸጓጉጥን ተተኮስን መስመራ ተእትዎ። ዮሴፍ ሰሎሙን ዝበልኩ ኣብዚ ናፅነት ተሰውአ ንዑ ተረክቦ ነይራ። ኣደይኒ ውዳሰንሲ ማዕረ ማዕረ እየን እንዳኸድኦ ነይረን በብእዋን እናተቐያየራ። ሕጂ ሓደ መዓልቲ ሸጓጉጥ ዘለዎ ክልተ ድዩ ሰለስተ ተተኮስ TNT ገመዳቱ ገለመለ ንዮሴፍ ክትህቦ ኣምፂእናላ ኣብ ቁሸት ማለት እዩ። እዚ እንታይ እዮም ገይሮም ምስ መሓሪ ውፉይ ኣብታ ጉጅለ ዘሎ ዓረብያ ነይራቶ። ንግሆ ፀሓይ በርቂ ተሲኡ እንታይ ገይሮም እሳ ኣብተ ርእሰተን ኣብታ ዓረብያ ናይ ክልተ እግራ እንድያ ኣብኡ መንፀፍ ገይሮም ብታሕቲ ሳይ ገይሮም ቀቢሮም ነቲ ተተኮሲ ኮቦርታ ወንጮ ንብሎ ነበርና ቀደም ከምኡ ከዲኑ ሓራስ ምዃና ወዳ ክትሓርስ እቲ ቆልዓ ተጎዲእዋ እሞ ንሕክምና ወስዳ ኣሎ ከይዱ ከይተፈተሸት ዝሓለፈሉ ክሳይ እዩ። ስለዚ ከይዳ ንዓ ምስ ሰገሩ ሕጂ ካብ ቃኘው ስቴሽን ዝወፅእ ነበረ መንገዲ ባቡር ኣብ ቃኘው መራገፍን መፅዓንን ነይሩ ንቃኘው ዝኣቱ። በቲ ከዓ ንኤክስፖ ትኸይድ። ሕጂ ከምዚኣ ኢለን እየን ዝፈላለያ። ኣብዚ ሕጂ ፈለገ ህይወት፣ ቤት ትምህርቲ ፈለገ ህይወት ኣብኣ ሕጂ ዕሙቕ ዝበለት ነይራ። ኣብኣ ኣራጊፎም ኣፅዋራ ተሓንጊጣ ኤክስፖ ከይዳ። ታክሲ ሕጂ ተኾናቲራ ንማይ ተመናይ ክወስዳ። እተን ኣቑሑት ሒዛ ተሓንጊጣተን እያ። ሕጂ ወታደር መፂኡ ኣብታ ብሓይሊ ተሰቒሉ ኣብታ ታክሲ። ኮንትራት እያ ተበሎ ዋላ ምስማዕ ኣብይዎ። ሕጂ ወታደር ሒዞም ንማይ ተመናይ እናኸዱ ማለት እቲ ውዳሰስ ነፍሳ ቀቢፀያ ማለት እዩ። ሽዑ እቲ ወታደርስ ናብ ገለ ክወስደና ዕግርግር እውን ክፈጥረልና ክእል ኢላ ኣብ መወዳእታ ኣብዚ ሕጂ ባንክ ደንበሎ በል በዚ ናህና እስኻ በዚ ሹቕ ኪድ ንሕና በዚ ኢና ኢሎም ኣውሪዶሞ ኣብዚ ብፅሑ ኣብዚ ቦትኡ ብፂሓቶ ነቲ እፅዋር ማለት እዩ። ክሳብ ከምዚ ኸደ ትሳተፎ ዝነበረት ናይ ተወፋይነት ስራሕ እውን ንሳ እውን ኣሕሊፋ እያ ማለት እዩ። መወዳእታ ግን 1983 ወርሒ 4 ንዕኦም ዝሃድን ነታ ንካሕሳይ ተኽለኣብ ጆርጆ ኣሜሪካ ዘሎ፣ ተኽለማርያም ገረዝግሄር ኣብ ቁሸት ኣሎ ሕጂ፣ መሓሪ ዘርኤ፣ ማእከል ሃይለ እዮም ኣርባዕቲኦም፣ ሓሙሸይቶም ውዳሰ በታ ክስታይ ብሓደ ነገር ተፈሊጦም ተሃዲኖም ወፂኦም። ሕጂ መሓርን ማእከልን ተታሒዞም። ጆርጆ ሻዕሻዕ ኣምሊጡ ተኺሉ ሱዳን ገይሩ ኣሜሪካ ሰጊሩ። ተኽለማርያም ገረዝግሄር ኣምሊጡ፣ ውዳሰ ከዓ ንስክላ ተምልጥ ማለት እዩ። ሜዳ ከይንወፅእ። ሜዳ ወፅያ ንሰምሃር ሒዛ ዝወፀተሉ ኩነታት እዩ ተፈጢሩ። ኣርኪባትካ ንዓኻ ማለት እዩ። ኣርኪባትኒ። ሕጂ ኣብ ሜዳ 83 ምስ ወፀት ሰምሃር ጓል 2 ዓመት ስለ ዝነበረት ተኺላ እንዳ ህዝቢ እያ ኣትያ። ምክንያቱ ቆልዓ ደርያ ክሳብ ትገብር ስለ ዘይትኽእል። ሕጂ መገዲ ኣብ ዓንሰባ ምስ መፀትኒ ወርሒ ዕሪፍና ነርና። ስጋብ ትብገስ ማለት እዩ። ሕጂ ሓለፍቲ ናይ ባዶ ሽቶ እንታይ ይብሉኒ፣ ወልደኣብ ማለት እዩ። ንሱዳን ክንፅሕፍ ኣላ ነፃ ኢላ ንደጋ ክትከይድ ዘገልገለቶ ኣኽላ ዓይናት ማለት እዩ። ኣነ ዶብ ተሰጊራ ከም ፍትሕቲ እየ ድሓስባ ኢለ ኣፅያ ነታ ክሳይ ማለት እዩ። ናብ ሳሕላ ከይዳ ክንደይ ፀገም ኣሕሊፋ ኣብ መገዲ ናብ ሳሕላ ከይዳ ጓል 5 ዓመት ምስ ኮነት ሰምሃር ኣብ ሓደ ምስ ዘመዳ ገዲፋ 88 ታዕሊም ወሪዳ ማለት እዩ። ዕጥቕቲ ተጋዳሊት ኮይና ኣትያ። መዓስ ተራኺብኩም ሽዑ ክልቴኹም ኣብ ሜዳ? 83 ሽዑ ዝወፀትሉ። ዝወፀትሉ ተራኺብኩም ኢኹም? እወ፣ ብዓንሰባ። ሰምሃር ሽዑ ጓል ክንደይ ዓመት ነይራ? 2፣ ኣብ 2 ዓመት ነይራ። 83። ሕጂ ኣነ ኣብኡ ንዓፋን እየ፣ ናይ ስልኳ ስርሐ ነስመራ ኣያቋረፅኩን ማለት እዩ። ደሓር ሕጂ እንታይ ዝኸውን 88 ድሕሪ ናደው ምፍራሱ እቶም ውፉያት ንሰልኹ ነበርና፣ ቀፃሊ እናሰርሑና ንምለስ ንመላለስ ነበርና። እቶም ወደብቲ ዝበሃሉ ኣብ ዕጡቓት ተጋደልቲ ወደብቲ ዝነበሩ ንሳቶም ብሓባር ኩሎም ከም ዝኣትዉ ምስቶም ውፉያት ተባሂሉ ውሳኔ ተዋሂቡ። ብሓንሳብ ሕጂ ኣበይ እዮም ዘዕርፉ? ሓንቲ እንዳ ብርሃነ ቁሸት ማለት እዩ ገዛና፣ ኣብ ዓዲ ኣበይቶ ነይራ፣ እንዳ ተኽለ ዘራፅዮን ትበሃል፣ እንዳ ሸቃ ፍስሓፅዮን ዝበሃላ። ኣብ ዓዲ ኣበይቶ ክልተ ገዛ ነይረን። ኣብ ቁሸት ሓንቲ፣ ኣብ ዓሰብዶ ከም ዝተኣሽሙ ቀዋሚ ዘይኮነሲ ስቱር ገዛ ዘይኮነስ ውድባት ረኺብካ ትመፅኣለን ገዛ ከምኡታት ተጣጢሑ ስለ ዝነበረ ናብዚ እናተመላለስና ኢና ክሳይ ጌርና። ኣብዚ መድረኽ እዚኣ ሕጂ ዓደይ ዝመፀ ተጋዳላይ ተቐቢላ ተፋኑ ነይራ። ንስኻ ኣብ ዘይነበርካሉ። እዋ። እዚ እቲ ናይ ውዳሰ ምንቅስቃስን ውዳብን ዘሕለፈቶ ሽግር እንብሎ ማለት እዩ። ሕጂ ኣብቲ ናይ ሓዳር እዋንሲ ኩሉ እቲ ናይ ሓዳር ዝነበረ ግዜኹም ናይ ሓርጎፅጎፅ ግዜ እዩ ነይሩ ማለት እዩ። ወላ ኣብ ቁሸት ከለኹም፣ ደሓር ኣብ ሜዳ እውን። ኣብ ሜዳ ሽዑ ከመይ ቀፂልኩም? እቲ ምርኻብኩም ከመይ ይቐፅል ነይሩ? ሓዳር ኣይነበረን። ሓዳር ጌርና ክትብል ኣይትኽእልን ምስ ውዳሰ። ምክንያቱ 79 ተመርዒና፣ 81 ኣነ ወፅየ፣ ድሕሪ 2 ዓመት ሓዳር ከይፈተነት ማለት እዩ። ኣደይ፣ ሓዳርሲ ኣደይ እያ ብውክልና ትገብሮ ነይራ። ሕጂ ሓዳር ክብለኪ ከለኹ ሕጂ ኣብ ሜዳ ሓዳር ኣይነበረን። ከምዚ ዝብለኪ ተጋደልቲ ሲ እታ ሓፃር ዝገብርዋ ናይ ዕረፍቲ ናይ ሓንቲ ወርሒ እያ። ካብ ኣሃዶም መፂኦም ኣብ ሓደ ደጀን ይቕመጡ። ንሕና ሕጂ እቲ ዝተራኸብናሉ ግዜ 83 ወፅያ፣ ድሕሪ 3 ዓመት 86 ተራኺብኩም። መጀመርታ ከይዳ ማለት እዩ። ሽዑ ናይ ፖሌራ ዝበሃል መፅሓፍ ንኩሉ ተጋዳላይ ዝመሃሮ ዝነበረ፣ እቲ ጀማሂር ባዶ ሽዱሽተ ገለ ዝበሃል ምስ ህዝቢ ርክብ ዘለዎ ናይ ምውዳብ ስራሕ ዘካይድ ኩሉ ካብ ካብ ሰሜንን ምዕራብን ኩሉ ተጠርኒፉ ንሳሕል ወሪዱ ኣብ ሕሽክብ ማለት እዩ፣ እንዳ ወዲ ኤፍሬም። ኣብኡ ሕጂ ፖሌራ ክመሃር ዘይኮነ ኣነ ምስቶም ፖሌራ ክመሃሩ ዝኸዱ ንዕረፍቲ እየ ከይደ። ውዳሰ ካብ ዘላቶ መፅየ ሓደ ክልተ ሰለስተ ወርሒ ጌርና ኣዕሪፍና። ደሓን ኢኹም። እታ ዝሓሸት ናይ ዕረፍቲ ግዜኹም ንሳ እያ ነይራ። ካልኣይቲ እብራ ከዓ 88። 88 እውን ከይደ ነይረ ኣብ ዓንበርበብ፣ ስለያን ፀጥታን ምስ ኮነ፣ ባዶ ሽዱሽተ ስለያን ፀጥታን ምስ ተጠርነፈ ኣብኡ እውን ካልኣይ ከምኡ ተራኺብኩም። ተራኺብና። 89 መወዳእታ መጀመርታ 90 ከዓ ካድር ክመሃር ምስ ወረድኩ እውን ሓደ ወርሒ ኣዕሪፍና ተራኺብና ማለት እዩ። ከምዚ ነይሩ እቲ ጉዕዞ። ሕጂ ኣብ 86 ሰምሃር ጓል 5 ዓመት ከላ ዘጋጠመት ፍጻመ ነይራ። ሰምሃር ዝበለታ ተረካብ ዘረባ ነይራ። እቶም ናይ ፖሌራ ክመሃሩ ዝወረዱ ካድራት ኣነ ምስኦም ኣይሕወስን እየ። ምክንያቱ ክምለስ ተመሊሶም ክሰርሕ ስለ ዘለኒ ምስኦም ቁልዕ ኣይኮንኩን፣ ፖሌራ እውን ኣይተማሃርኩን። እሶም እዮም ዝመሃሩ። ሕጂ ምሸት ክዕርፉ ከለዉ ይፅውዕዋ። ኣብ ላዕሊ እያ ነይራ ኣታባ። ካብኡ መፅያ ተዕልል፣ ከመይ ሓዲርኩም ገለመለ። ኣባን ማማን ተቋይቖም በኽዮም ክልቲኦም ገለመለ ዝበሃል። ሕጂ እሶም መፍቶም እዮም ዝወፅኡ። ምሳኹም ድያ ትድቅስ ነይራ? እወ፣ ደይሶ ኢልካ እዩ ነይሩ ተወሳይ። ንእደ እታ ገዛሲ ናይ ኦፕሬተራት እንድያ። መስኮት የብላ፣ ማስኮት ኣለዋ ግን ከፋቲ ማዕፆ የብሉን። እቲ ኣፍ ደገ እውን ኩሉ ማዕፆ ከፋቲ። ኣብኡ ብእምኒ ቁሩብ ተጨርሐ ንእዲ ጌርካ ኮቦርታ ኣረጓጒድካ እዩ። ሕጂ ምሳና እያ ትድቅስ ነይራ። ሕጂ ስምዒታ ትገልፅ ነይራ። ኩሎም ሰምሃር እዮም ዝብሉዋ። ሕጂ እሳ ነቲ ንቡር ትገብርዎ ዝነበርኩም ናይ ሰብኣይን ሰበይትን እያ ከምኡ ኢላ ትገልፆ ነይራ። ትገልፅ። ሕጂ ከምዚ ኢሎም በኽዮም ጥራሕ ደቂሶም ገለመለ እናበለት ሕጂ ክሳ እያ ትገልፅ ነይራ። ሕጂ ጓል 5 ዓመት ኣላ ሽዑ ማለት እዩ። እዚ ክትዝክሮ ከላ ሕጂ ትስሕቕ። ኣታይ ባባ ኣይበልኩን ትብል። እወ፣ ኣይበልኩን ምባል እያ ትሕሻ። ሓቃ። ሕጂ ድሕሪኡ ናፅነት ክኸውን ከሎ ኣበይ ነይርኩም ክልቴኹም? ኣበይ ተራኺብኩም ድሕሪኡ? እወ፣ ኣብ ናፅነት ሕጂ ኣነ ድሕሪ 10 መዓልቲ እየ ኣትየ። ካብ በዚ ሰፍኣ እየ ነይረ። ድሕሪ 10 መዓልቲ እየ ቁሸት ኣትየ። ንሳ ኸዓ ድሕሪ ክልተ ወርሒ እያ ካብ ሳሕል፣ ምክንያቱ ክሶ እያ ነይራ። ማራፊት ናይ ሱዳን ማእከላይ ናይ ጋራጅ ናይ ህዝባዊ ግንባር ዝነበረ ማራፊት ዝብልዎ ኣብኡ እውን ከይዳ ነይራ። ሕጂ ድሕሪ ክልተ ወርሒ ድያ ገለ እያ ኣትያ፣ ካብኡ ርሑቕ ስለ ዝነበረ። ስለዚ ኣብ 92 ዳርጋ ኢና ሕጂ ሓዳር ንጅምር ናይ ናፅነት። እቲ ንቡር ሓዳር ኣብ 92 ተጀሚሩ ማለት እዩ። 92 ጀሚርና ኣለና ንነብር ብሓባር ስጋብ ሕጂ ክልተ ቆልዑ ወሲኽና ማለት እዩ። ድሕሪ ናፅነት ክልተ ቆልዑ ተወሲኹ። ክልተ ቆልዑ፣ ክልተ ወዳት፣ ክልተ ኣዋልድ። ናይ ናፅነት ሓደ ወዲ ሓደ ጓል። ናይ ቅድሚ ናፅነት ሓደ ወዲ ሓደ ጓል ከም እናበለ ዝተዛነቐ እዩ። ኣስማቶም ሰሰ ጅምር ኣኣ ክልቲኦም እቶም ኣወዳት ኣፈወርቂ ኣብርሃም፣ እተን ኣዋልድ ከዓ ሰምሃር ሳሮን። ሕጂ ስማት እቲ ክልተ ፅምድን ፅምድን ምዃኖም ሲ ፍሉይነት ዘለዎ ገይረ እየ ዝሕዞ ኣነ። ብጣዕሚ ፅቡቕ። ኣቶ ዳንኤል፣ ፅቡቕ ኣጋጣሚ ኮይኑ ኣነ ካብቶም ቀዳሞት ነዛ መፅሓፍ ከንብብ ዕድል ዝረኸብኩ እየ። እቲ ኣዝዩ ዝመሰጠኒ ድማ ኣብቲ ናይ መመረቕታ መዓልቲ እውን ጠቒሰዮ ነይረ፣ ናይ ምዝካርን ምስትውዓልን ክእለትካ ኣዝዩ ዝመሰጠኒ ኩሉ ካብታ መፅሓፍ ምሉእ ማለት እዩ። ሕጂ ኣብዛ መፅሓፍ በብመድረኹ ናይ ዝተሰውኡ ሰማእቲ ኣስማት ተጠቒሱ ኣሎ። ብቁፅሪ ክንደይ እዮም ዝኾኑ? ኣበርክቶኦም ከዓ ከመይ ከም ዝነበረ ብሕፅር ዝበለ ክትገልፀልና። እዋ፣ ሕጂ ስውኣት ከም ዝበልኩ ቀንዲ ብተኽለማርያም እንድየ ጀሚረ፣ ጌብ ከዓ ካልኣየ ማለት እዩ። ሕጂ ገብረሂወት። ኣብ መድረኽ ናይ ሰብዓታት ማለት እዩ፣ ፈለማ ዝዓጠቕኩሉ ኣብኡ ተኽሊት ገብረሂወት ወይ ከዓ ጌብ ጠቒስና። ሕጂ ካብቶም ኣብ ዋህዮ ጠርኒፈዮም ዝነበርኩ ግርማይ ኪዳነ፣ ኣሰፋው ግርማጽዮን፣ በዘነ ገብረኣብ፣ ኣስኳሉ የማነ፣ ከምኡ ዝኣመሰሉ ተሰሊፎም ኣብ 77 ኣነ ዝተረፍኩሉ ማለት እዩ። ኣይትስለፍን ኢኻ ተባሂለ ዝተመለስኩሉ ሽዑ እዮም ተሰሊፎም። እዚኦም ስውኣት ናይ ሜዳ እዮም። ኣብ ስርሒት ናይ ውፉያት ኣብ ውሽጢ ከተማ ንሰርሕ ከለና ከዓ ቅድም ዝተላለኽዎ ኣብ ሓንቲ ስርሒት ናይ ፈንጂ ቡልጋርያ ዝፀቐጥናላ 78 ተስፋልደት መንግስቱ ወይ ከዓ ኣለም መኸበብ ኢልና ንፅውዖ ነበርና። ሓደ ኣዝዩ ሓያል ዝኾነ ፈዳይን ነይሩ። ሓደ ለይቲ ሽዓ ናይ መወዳእታን ናይ መጀመርታን ግዜ ክሳብ ማለት ኣብታ ስርሒት ምስ ሓደርናስ ኣይፀንሐን። ሽዑ 79 እዩ ተረሺኑ። እሱ ሓደ ካብቶም ኣይረኣኽዎን ግን ብጅግንነቱ ዝምሰጠሉ ዝነበርኩ ስዉእ እዩ። ድሕሪኡ ዝተላለኽዎ ገብሩ ተስፋጋብር ወይ ከዓ ዛንዛራ ንብሎ ኮድ ኔሙ ከዓ ኣስመሮም ማለት እዩ። ንሕና እውን እታ ጉጅለና እውን ወዲ ዘንቢል ንብሎ ነርና። ምክንያቱ ኣብ ኦርፋን ዝዓበየ ዛኽታም ስለ ዝኾነ ወዲ ዘንቢል ኢልና ንፅውዖ ነርና። ኣብታ ጉጅለና ጥራይ ማለት ዝተሓፅረት። ዛንዛራን ኣስመሮም ግን ናፀውዒ ኮዳቱ እዩ፣ ናይ ሜዳ ዝፈልጦ ገለ ዝፈልጦ ማለት እዩ። ንሱ እውን መራሕ ጨንፈርና እዩ ነይሩ። ሓንቲ ጉጅለ ቀለታ ስብሓት ለኣብ ኣንተወይ ጠቐስክዎ ስዉእ፣ ጎይትኦም ነጋ፣ መኣዲ፣ እዮብ ተስፋይ፣ ኢብራሂም፣ ኣነ፣ ማእከለ፣ ሃይለ ኣብርሃ ወይ ከዓ ብኮስቱም ማእከለ ሕጂ ጀርመን ኣሎ። ዘለናያ ከዓ ኣነ ከም ምክትል መራሕ ጉጅለ፣ እዚ ጀርመን ዘሎ ማእከለ ከዓ ከም መራሕ ጉጅለ ኮይና፣ መራሕ ጨንፈርና ገብሩ ተስፋጋብር እዩ ነይሩ። እዚ እውን ኣብ 79 ተኣሲሩ ዝተረሸነ ኣብ ቁሸት እዩ። ካልእ ግርማይ መስፍን ወይ ከዓ ሱሌማን ኢልና ንፅውዖ ነበርና። ናይ ካልእ ጨንፈር መራሒ ከዓ እሱ ከዓ ኣብ ሓደ ስርሒት ኣብዛ ናይ TNT ኣብ እንዳ ጀርመን ዝሰራሕናያ ስነይ ተሃረምኩላ ኣብኣ ኢና ሕጂ ሌላና ሕጂ በብመስመርና ነድርፎ ተፀዊዕና ወሪድና። ኣበይ ተራኺብና? ኣብ ጊንዳዕ። ደብዳቤ ኣፍሮ ሕጂ ሎም ትማል መዓልቲ ዝቐበርናዮ ንሱ መሰነይታ ሂቡ ንጊንዳዕ ሰዲድኒ። እሱ ከዓ ብካልእ መገዲ መፂኡ ግርማይ ሱሌማን ማለት እዩ። ካብ ባፅዕ ከዓ ካልእ ውፉይ መፀ ብዓሊ ተላለናዮ ማለት እዩ። ሰለስቴና ኣብ ወልደኪኤል ኣብ ጊንዳዕ ሓራ ከላ ወልደኪኤል ኣብርሃ ወይ ከዓ ሄርሽሚት ሚኒስተር ዞባዊ ምሕዳር ነበረ ስዉእ ማለት እዩ። ኣብኣ ተራኺብና ኣኪቡ ንዓይ ሞጎስ እዩ ሽምካ ካብ ሕጂ መፀውዒኻ ኢሉ ሓድሽ ሽም ሂብኒ። ንስሌማን ብስሌማን ኣላሊና ነቲ ከዓ ዓሊ። ሕጂ እቲ ዓሊ ናይ ባፅዕ ብዘይካ እታ ክሳይ ስሙ ሙሉእ እውን ስዉእ እንድዩ ከም ዝተሰውአ ገለ ኣለና፣ ግን ስሙ መን እዩ ኣይንፈልጦን ኢና። ብዓሊ ብስሌማን ብሞጎስ ኢና ተላሊና። ሕጂ እንታይ እዩ ኣብ ከረን ናይ ሓደ ሰሙን ወታደራዊ ስለያ፣ መባእታ ወታደራዊ ስለያ ክነመሃር ኢና ተላኢኽና። ስለዚ ሌላና ምስ ስሌማን ኣብዚኣ እያ ትጅምር ማለት እዩ። ስሌማን ከዓ መራሕ ጨንፈር ስለ ዝነበረ ኣዝዩ ከቢድ ስራሕ ዝነበሮ ውፉይ ስለ ዝነበረ ኣብ ኣስመራ ሒዞም ማለት ብዙሕ እሱ ደማእክሎ ዝነበረ መሳርዕ ዝተበታተነሉ 1980 ብናይ ስለያ ጀርመን፣ ምብራቕ ጀርመን ሽዑ ንደርጊ ዝህቦ ዝነበረ ስለያዊ ተመክሮን ሓበሬታን ስልጠናን ብኡ ተገይሩ ምግላፅ ዝተገብረሉ እዋን እዩ ማለት እዩ። ርእሰ ምግላፅን ምግላፅን። ኣነ ከምዚ ገይረ ወርሓዊ ተኸፈል ነይረ ንሻዕብያ፣ ኣነ ከምዚ ገይረ መፅሄት ኣንቢበ ዝብሉ ብዙሓት ፋሕፋሕ ዘበላሉ መሳርዕና ቁሩብ ዝተናኸፈሉ እዋን። ስለዚ ግርማይ መስፍን እውን ኣብ ከምዚ ኩነታት ተኣሲሩ 1980 ዝተረሸነ ኣብ ቁሸት እዩ። ስለዚ ኣብዚ እናበሉ እዚ መድረኽ ናይ 77 ክሳብ 80 ዝነበረ ከምዚ እዩ። እዞም ዝብለኪ ኣብ ገዛ ናይቲ ወዲ ዓዲ ናይቲ ሰላይ ንሶም ዘጋጠመትና ከዓ እዞም ዝብለኪ ቴድሮስን መኣድን ዝበሃሉ ስዉኣት ናይ ሜዳ ዝነበሩሉ ኣጋጣሚ እውን ሽዑ እዩ ማለት 80። ሕጂ ኩሎም 30 ዝኾኑ ውፉያት ናይ ከተማ በዚ ሲስተም ናይ ምብራቕ ጀርመን ብኡ ተቓሊዖም ኣብ ድርፎን ኣብ መን ሽሙ እዚ መድሓኒትን ዝበሃል ናይ ኮማንዶ፣ ፓራ ኮማንዶ ስርሒታት፣ ናይ ሽጉጥ፣ ናይ ቦምባታት ገለመለ፣ እታ ትምህርቲ ወሲዶም ከተማ እናሰለኹ ስርሒታት ዝፍፅሙ ዝነበሩ እዮም። ኣነ ድሕሪኦም ሕጂ ሓደ ዓመት ፀኒሐ። 81 ሽዑ ኣነ እውን ተቓሊዐ፣ ዓዲ ገዲፈ ወፅየ ማለት እዩ። እዚ እቲ እቶም ስዉኣትሲ ሕጂ ካልእ፣ ኣብ ካልኣይ ደረጃ፣ ማእከላይ ደረጃን ካልኣይ ደረጃን ዝነበሩ ስዉኣት እውን ኣለዉና፣ መማህርቲ። ኣብ ጻዕዳ እምባ ነይሮም፣ ዳንኤል ኣስመላሽ ዝበሃል ነይሩ። ዳንኤል ኣስመላሽ፣ ዞንጌል ቀሊት፣ ፍስሓጽዮን ገረሱስ፣ ኣለዉ፣ ኣብ ገለ እኳ ሒዘዮም ነይረ። እዚኣቶም ኣለዉና፣ ዝዝክሮም ኣብ ጻዕዳ ክርስትያን፣ ኣብርሃም ፍስሃየ፣ ስዉኣት እዮም ዝጠቕሰልኪ ዘለኹ፣ ኣብርሃም ፍስሃየ፣ ምሕረተኣብ እስቲፋኖስ፣ ተስፋይ ቀለታ ዝኣመሰሉ ኣለዉ። ካብ ቁሸት ከኣ እንተወይ ኣስካሉ የማነ ጠቒሰልኪ ስውእቲ። ኣብረሀት ማማ ንብላ ስጋብ ሕጂ ኣላ፣ ስንክልቲ ተጋዳሊት። ኣብዚ ትነብር ኣላ ማለት እዩ፣ ስጋብ ሕጂ። ካብተን ዋህያታት ማለት እዩ። ኣብዞም ናይ ሰምበል ከኣ ሓደ ናይ ሰምበል፣ ክልተ ናይ ሰምበል ነይሮምና። ስዉእ ወዲ ጆን ንብሎ። ክብረኣብ ዮሃንስ ይመስለኒ፣ ተታሽሙ ጽቡቅ ገይረ ሒዛ፣ ግን ወዲ ጆን ኢና ንብሎ። እሱ ስዉእ እዩ፣ ካብታ ናይ ሰምበል፣ ናይ ካልእ ሳልሰይቲ ዋህያና ማለት እዩ። ተኽለ ብርሃ ዝብሎ ኣሎ፣ ሌተና ኮሎኔል ኣብ ኣሜሪካ ዝነብር ሕጂ። እሱ እውን ኣባል ዋህዮና ነበረ እዩ። ብህይወት ኣሎ ስጋብ ሕጂ። እቶም ስዉኣትና ዝበሃሉ ሲ ኣብ ጻዕዳ ክርስትያን፣ ከምዚ ዝበልኩ፣ ኣብ ጻዕዳ እምባ፣ ኣብ ቁሸት ከዓ እንተወይ ጠቒሰልኪ እቶም ዝተሰለፉ፣ እዚኦም ዝኣመሰሉ ብዙሓት ስዉኣት ረሲዐ ክህሉ ይኽእል እየ፣ ግን እዚኦም ክዝክር ይኽእል። ሕራይ ኣቶ ዳንኤል፣ ዕላልና ናብ ምዝዛም ገጹ እዩ ሕጂ። ዝኾነ ክትሕልፎ ትደሊ መልእኽቲ እንተሎ ዕድል ክበካ። መቸም፣ ብቐንዱ እዚ መጽሓፈይ ንመንእሰያት፣ ንመጻኢ ወለዶ ኢለ እየ ጽሒፈዮ። ሕጂ ዘይረ ዘይረ ኸኣ ዝኾነ ሕቶ ክቐርበለይ ከሎ፣ ኣብ መንእሰይ ዘተኮረ ናይ ስነ ምግባር ኣመቱ ጥራይ ኣነ ኩሉ ግዜ ሓደራ ድብላ እዚኣ። መንእሰያትና እንታይ ክመሃሩ ካባና እንድሕር ኢልክዮም፣ ስነ ምግባር፣ ብስነ ምግባር ተኾስኪስና ስለ ዝዓበና፣ ምዕባይና ነኽብር፣ ወለድና፣ ዝኾነ ብዓመት ዝዓበየና እንተኾይኑ ብኽብሪ ንሕዞ፣ ዓበይቲ ነኽብር። ኩሉ ማለት እቲ ስነ ምግባር ዝበሃል ክብርታት ናይቲ ሕብረተሰብ ስለ ዘኽበርና፣ መምሃራንና ልክዕ ከም ወለድና ንፈርሖም፣ ነኽብሮም ስለ ዝነበርና ኢና። እዚ ናይ ገድሊ ወለዶ ነዚ ስነ ምግባር ዓቂቡ ስለ ዝኸደ እዩ ሓድሽ ክብርታት ናይ ገድሊ ኣጥርዩ ንጸላእቲ ክስዕር ዝኸኣለ። ምኽንያቱ፣ እቲ ስነ ምግባርሲ ናይ ባዕሉ ተራ ነይርዎ። ብዘይካ እቲ ትመሃሮ ፖለቲካን እትሰርሖ ግብራዊ ኲናት በልዮ፣ ማእቶት ይኹን ባህሊ ገለ ብምሉኡ እዚ ኣብ ቦትኡ ከሎ ስነ ምግባር ቀንዲ ክስታይ እዩ። ምኽንያቱ ዓንዲ ሕቖ ናይቲ ድሓር ዝተጠርየ ገድሊ፣ ክብርታት ናይ ገድሊ ስነ ምግባር ናይቲ መንእሰይ ናይ ገድሊ ወለዶ እዩ። ንሱ እዩ ፈጢርዎ። ምኽንያቱ፣ ልዕሌኻ ዘሎ ተኽብር፣ ካባኻ ዝበቅዕ ወይ ዝፈልጥ እንድሕር ኣልዩ ዝምህረካ ዝኣልየካ ተኽብር ስለ ዝኾንካ፣ ሽዑ ኣነ ክጸንሕ ንስኻ፣ ኣነ ክሓልፍ ንስኻ ጽናሕ ዝበሃለሉ፣ ክብሪ ዝተጠርየሉ፣ መስዋእቲ ቅድሚ ብጾትካ ምቅድዳም ዝግበረሉ ዝነበረ ካብቲ ስነ ምግባር ወለድና ዝመሃሩና እዩ። ዜርና ዜርና ዋላ ኣመንቲ ናይ ሃይማኖት ተኮይንና እውን፣ 10 ትእዛዛት ናይ ኣምላኽ ኣሎ። 10 ትእዛዛት ኣይትሕሱ፣ ኣይትስረቕ ገለ ዝብል ዓሰርቲኡ እንድሕር ኣብ ግብሪ ውዒልካዮ ሕጊ ኣይሓተካን እዩ፣ ኣይትጋገን ኢኻ። በንጻሩ ኸዓ ካብተን 10 ትእዛዛት እንተፍሪስካ ኸዓ ሕጊ ትረግጽ ስለ ዘለኻ ሕጊ ኸዓ ሕዘካ ተጋጊኻ ኢሉ ማለት እዩ። ስለዚ ስነ ምግባር ዓንዲ ናይ ሕጊ፣ ዓንዲ ሕቆ ናይ ሕጊ እዩ። እዚ ዝፈጠሮ፣ እዚ ተላቢሱ ዝኸደ ናይ ገድሊ ወለዶ እዩ ነዚ ተኣምር ክሰርሕ ዝበቕዖ እሞ፣ ሕጂ ኣብዚ እዋን እዚ ገለ ክብሕጎግ መንእሰያት ስነ ምግባሮም ክረግጹ፣ ዓበይቲ ክዳፈሩ፣ መምሃራን ከቋናጽቡ፣ ናብ ዘየድሊ ምዕራባዊ ባህሊ ገጾም ከዘንብሉ ከለዉ፣ ሕጂ እቲ ጅግንነት ኣብ ቦትኡ ከሎ ወሪሶም ከለዉ፣ ሰኣን ስነ ምግባር ቁሩብ ዝጉድእሉ ክሳያት ኮይኑ ስምዓኒ እሞ፣ ስነ ምግባር ንሕብረተሰብ ምኽባር፣ እዚኣ ሓደራ ዝብሎም ደጋጊመ ኣብ ዝኾነ ዝተሓተትክዋ እዚኣ እየ ዝብል። እዚ ተኽቢሮም እዛ ሃገር ክትነብር እያ። ንኹላ ዝመጽእ ወለዶ ከዓ እዛ ሃገር እዚ ከቢድ እዩ፣ ከቢድ ዋጋ እዩ ዘኽፍል ቀጻሊ። ምኽንያቱ እዚ ባሕሪ ነዞም ጎረቤትና ኣሕሚምዎም ዝነብር ዘይድቅስሉ ኮይኑ ስለ ዝነብር፣ እዛ ሃገር እዚኣ ሓለዋ ቀጻሊ ከድልያ እዩ። ስለዚ ስነ ምግባር ከም ክሳይ ክዓጥቅዎ ኣለዎም በሃላይ እዚኣ ሓደራ ዝብሎም። ሕራይ ደራሲ መጽሓፍ እጃመይ ኣቶ ዳንኤል ብርሃነ፣ ስለቲ ነዚ ምቁር ዕላል ምሳኻ ከነካይድ ዘፍቀድካልና ብልቢ ኢና ነመስግን። ክቡራት ተኸታተልቲ ሲነማ ሰመረ፣ ንሎሚ ዝበልናዮ መደብ ኣብዚ ተዛዚሙ ኣሎ። መጽሓፍ እጃመይ ኣብ ዘለኹማ ንኸተንብቡ በዚ ኣጋጣሚ ብኽብሪ ዝዕድመኩም። መጽሓፍ እጃመይ ንምርካብ ኣብ ዳላስ ቴክሳስ ምስ ኣቶ ጆርጆ ነማርያም ክትረኽብዋ ትኽእሉ ኢኹም። ንዝያዳ ሓበሬታ ቴሌፎን ኣብ ታሕቲ ክንገድፈልኩም ኢና። ኣብ ቀጻሊ ብኻልእ መደብ ክሳብ ንራኸብ ደሓን ቀንዩ። ሲነማ ሰመረ።